زخونت كمودات عجزي المسبت قصر كل من نفسه كف صلاة ساعات نيجوت صلاة يغسل صلاة جزية الكاس نكرسد نكسين أملاقين مسكان قرب له حتياتين خحد قال لك علمنا معدلنا بهم بدكتور هاي مزمور 230 أبا حقوس 230 حدن عزيب 230 كريتن إريتراس آيفون نتحت بلو لي بنا قطعة رايك والكم دلله أوكي 230 سلستن إلسابيت 234 أبوش تسفوم 230 شوعتن أمانيل يوحنس 240 شمونتن مدهاني علم 240 حدن ايفون 769 لكم دلهم 240 كلتن تقابو 240 شدشتنا أبا حقوس 240 شوعتن أبي كأش تسفوم 240 شمونتن أبي مريجيتا هاليلويا نجزي الهراب سمعت أمسكنو أباريام أمسكنو كلهم ملاحتو أمسكنو بزلهم سراويتو أمسكنو أتن صحين ورحنا أمسكنو أتم برهات كوهبتي أمسكنو أتم ناي سمايات قبل السمايات زلهم مياتن أمسكنو نسو عزيزو تفتيرهم يممو نسم እግዚአብሔር يمسكنو نزل ዓለም አቆሞም ዘይሐልፍ ሕግኻ ኣሃቦም ንእግዚአብሔር ካብ ምድሪ ኣመስግንዎ ኣቱም ገበላት ባሕርን ማዕሙቑን ኩልኹም ኣቱም ሓውን ገረድን ኣስሒታን ግመን ቃሉ ተስልጥ ህቦብላን ኣቱም ኣኽራንን ኮረቢትን ኩልኹም ፈረይቲ ኣዋምን ጽሕድታትን ኩልኹም ኣራዊትን ኩላትኩም እንስሳን ለመም እትብሉን نفرت عوافن نجستات مدرن كلاتكم أحزابن مسافنتن كلاتكم فربت مدرن أقوازن غرازتن عبيت مسناشتو سمو بينو العليو قرمو عبل على سماين مدرن يمو نسم እግዚአብሔር يمسكنو نهزبون كرنا على على سلازي كلهم قدسانو دك إسرائيل اتزغرب حزبي يمسكنو الله هاليلويا هاليلويا أبوش ميتهم زلهم ميت قالكم أنا حد ميتهم زلهم ميت الله ميت الله ميت اللهم أبوشه العلاء هاي ميت هلاقنا متى كنت تنزل حج صباح اللهم كذل باش وانجيل لوقاس معرف كلته خاب قصر 25 كساب 30 كلتن نور ما بيرساليم سمعون زبال سب اي نبره السبعي صادق نعملاق زفرح صنع 10 لون صبه نبره منفس قدس معنا برونه تمسك እግዚአብሔር ከይራዩ ሞት ከም ዘይር ድማ በመንፈስ ቅዱስ ተገሊጽሉ ነበር በመንፈስ ካና ቤተ መቅደስ መጽ ወለዱነት ኢየሱስ ሕፃን ከም ስርዓት አግሩ ገብሩሉ ምስአተው ስሙን ድማ አብይዳ ሓኦፈና አምላኹን ከም ዘእናበለ አመስገን ወጎይታ አይነትና አዛም ምግላጽ ብርሃን ህዝብ ካስራ ያሉን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮም ድሓን ከዓይንተይ ካብ ራእያስ ሕጂ ከም ትዘረባኻን ባሪኻ ብሰላም ተፋንዎ ኢኻ በለ ምስጋናን እግዚአብሔር አምላኽ ይኹን አሜን ክርስቶስ አምላኽና ምሰራ በኻን መንፈስ ቅዱስን ሎመን ኩሉ ሰዓት እንሰግደልካለና አሜን ክፍልታት ጸሎት
አበባ ሐጎስ ክፍልታት ጸሎት እንሆ ኣብ ቅድሚ ተቆኑዕ ፍራዲ ክቀውም ተዳልየ ኣለኹ እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ ብብዝሒ ሓጢኣተይ ርዕድን እንቅጥቀጥን ኣለኹ ግን ከነፍሰየ ገና ኣብ መሬት ትነብሪ ካብ ሃለኹስ ተነስሒ ምክንያቱ መሬት ኣብ መቃብር ኣይውድሶን እዩ ኣብ ሞት ከዓ ዝዝክሮ የልዎን ኣብ ገሃነም እውን ዘመስግኖ የልዎን እሞ ካብ ድቃስተኪ ተንስእኪ ናብ መድሕንኪ ብንስሓ ኦ ኣምላኸይ መሓረንን ኣድሕነንን እናበልኪ ተማሕፀኒ ስብሃት ለኣብ ወወልድ ወመንፈስ ቅዱስ አሜን መዋዕል ሰብ ዘይወዳእ ኣማኒል ዮሃንስ መዋዕል ሰብ ዘይወዳእ እዚ ዓለም እዚ ከዓ ንዘለዓለም ዝነብር እንተዝኸውን ሲ ነፍሰይ ንጹር ዝኾነ ምክንያት መሃለወ ወኪ ነይሩ ግን ከ እቲ ጽዩፍ ዝኾነ ተግባራት ግን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ምስትቃላዕ ኣብ ዓራት ሓጢኣት ተሰጢሕኪ ኣብቲ ሸለልተኛን ከዳዕን ስጋኺ ከለኺ እንታይ እዩ እቲ እትህብዮ መልሲ ኦ ክርስቶስ ኣምላኸይ በቲ ኣዝዩ ዘፍርሕ ፍርድኻ እስንብድን ነቲ ዘለዓለማዊ ፍርድኻ እምብርከኽ በቲ መዓልታዊ ነፀብራቃዊ ብርሃንካ እንቅጥቀጥ ኣለኹ ኣነ ሕሱም ድኑስ ኣብ ዓራት ደቂሰ ዘለኹ ኣብ ሂወተይ እውን ዘይቅዱስ ዝኾንኩ ናይቲ ተቐባል ቀረፅ ኣብነት ብምውሳድ ኣፍ ልበይ እናወቃዕኹ ኦ ኣምላኺ ኣነ ገበነኛ እየ እሞ ይቕረበለለይ እብል ኣለኹ ይዝእኒ ወዘልፈኒ ወለዓለም ዓለም ኦ ንጽሕቲ ድንግል ኣስሊ ኦ ንጽሕቲ ድንግል ናባርያኺ እቲ ቅልጡፍ ጽላል ረድኤትኪ ዘርግሒ እቲ ኣብ ሓንጎልና ከም ማዕበል ዝጋላበጥ ክፉእ ሓሳባት ካበይ ኣርሕቕ እዩ ነቲ ሕማቕ ነታ ሕምምቲ ነፍሰይ ብምኽንያት ኣዝዩ ሃለዋታ ጠፊእዋ ዘሎ እሞ ናብ ጸሎትን ንቕሓትን ኣበግስያ ምክንያቱ ንስኺ ከኣሊትን ምሕረት እትልእኽ ኣላይትን ኣዶ ኢኺ ኣዶ ምሕረት ህይወት ንጉስናን ኣምላኽናን ጎይታና ኢየሱስ ክርስቶስ ተስፋ ኢኺ ሃሌሉያ አሜን ሃሌሉያ ኦ ጎይታ አዜብ ኦ ጎይታ በዛ ለይቲ እዚኣን ዓለም ብሓጢኣት ክንሓድር ሃለወና ኦ ኣምላኽ ኣቦታትና ንስኻ ብሩኽ ኢኻ በረከትካ ኣዝዩ ብዙሕ እዩ ቅዱስ ስምካ ንዘለዓለም ክብሪ ዝመልኦ እዩ ኣሜን ኦ ጎይታ ከምቲ ኣባኻ ተወኪልና ዘለና ምህረትካ ከምኡን ትኹነልና ዓይንቲ ኩሉ ንዓኻ ይጽበያ ኣለዋ ንስኻ ከዓ ኣብ እዋን ምግቢ ትህቦም ኣምላኽና መድሓኒና ኦ ተስፋ ኩሉ ወሰናት ምድሪ ስምዓና ኦ ጎይታ ንስኻ ኢኻ ካብዚ ዓለት እዚኣ ንዘለዓለም ተድሕነና ትዕቁበና ኣሜን ኦ ጎይታ ብሩኽ ኢኻ እሞ ፍርድኻ መሃረኒ ኦ ጎይታ ብሩኽ ኢኻ እሞ ሓቅነት ኣረዳዓኒ ኦ ጎይታ ብሩኽ ኢኻ እሞ ብክብርኻ ኣብርሃለይ ኦ ጎይታ ምህረትካ ንዘለዓለም ይንበር ኦ ጎይታ ንዓኻ ንተግባር ኢድካ ኣብ ናብ ወለዶ መዕቁበይ ስለዝኮንኳ ኣይትንፀገኒ ኦ ጎይታ ንዓኻ በድለ እየ እሞ መሃረኒ ንነፍሰይን ኣድህናን እንዳበልኩ እጽሊ ኣለሁ ኦ ጎይታ ኣባኻ ተወኪል ኣለሁ እሞ ኣድህነኒ ብፍቃድ ክገብር ከዓ መሃረኒ ንስኻ ኣምላኸይ ፈልፋሊ ህይወት ኢኻ ብርሃንካ ድማ ናብ ብርሃን እንርኢ ምህረትካ ናብቶም ዝፈልጡኻ ክብርኻ ከዓ ናብ ቀርኑ ልቢ ትበጽሕ ጸጋን በረከትን ምስጋና ብሓቂ ናትካዩ
او قدمي عالم زنبركا نزلعلم تنبر زلخان أبون ودم منفس قدسون نعها مسغانا وداسي جرما يقبا لومن كل ساعة نزال عالم آمين أول قويتا بعخان عمن نسمكا نزمر سنة يومو مهرتك آب صباح حق النسكا دما ليت تزنتو هاليلويا آمين وداسي سلس قدوس ኤልሳቤት سمع دلخو هو وداسي سلس قدوس እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ ዝተወልደ መሐሪ ካብ ቅድስት ድንግል ማርያም ዝተወልደ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ህይወት ዘይመውት ኣብ ዮርዳኖስ እትተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሐረና ቅዱስ እግዚአብሔር ቅዱስ ሕያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ሞታን ዝተንስአ ብምስጋና ናብ ሰማያት ዝዓረገ ኣብ የማን ኣቦኡ ዝተቐመጠ ኣብ ሕያዋንን ሞታንን ክፍርድ ከም ብሓድሽ ክመፅእ እዩ ጎይታና መሐረና ምስጋና ወልድን መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለምን አሜን ስሉስ ቅዱስ መሐረና ስሉስ ቅዱስ መሐረና ጎይታ ኃጢአትና ሓደገልና ጎይታ በደልና ይጸብጽበልና ጎይታ በሳና ይቅረበለልና ጎይታ ንሕማት ዝኻብ ፀሐዮሞም እንትትቅድስ ስምካ ኢልካ ፈውሶም ጎይታ ነቶም ዝመቱ ቦታትና ናዴታትና ንሕዋትና ንሓትና ከዓ ነፍሶም ኣዕርፍ ካብ ሓጢአት ንጹህ ኮንካ ጎይታ ርድአና ልማነና ከዓ ተቐበለልና ክብርን ምስጋናን ፍጹም ማዕርግን ቅድስናን ንዓኻ ይግባእ ኣሜን ጎይታ መሐረና ጎይታ ባርከና ከምዘልና በልና ከነመስግነካ ብቕዓት ግበረና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ለማህበና ንሕና ዝበደልና በደሎም ከም ዝሓደግናሎም በደልና ንእሰና እንደገልና ካብ ክፉእ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ወዝቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኻ ድንግል ኢኻ ብስጋኻ እውን ድንግል ኢኻ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ከዓ ኣንስቲ ብርክቲ ኢኸ ፍረ ከርስኹም ርኸም ተጸጋ እግዚኣብሔር ምሳኺ እዮ ፍስቲ ደስ በልኪ ኃጢአትና ክሰርየልና ነፍቲ ወድኸ ኢየሱስ ክርስቶስ ምእንታና ምሕረት ለምንልና አሜን ንጽሕቲ ድንግል ኤልትራስ አይፎን أنا دي دكتور ኤልትራስ አይፎን ኢላ ምስጋና ንቅድስት ድንግል ማርያም ቅድስት ድንግል ቅዱስ ምልእቲ ጸጋ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ ምእንቲ ሓጢአትና ክሓድገልና ናብ ፍቁር ወድኺ ጸሎትና ዓርግልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክና ቅድስት ድንግል ሰላም ንብለኪ ንሓጢአት ነፍስና ሓዲጉ ክምሕረና ናብ ጎይታ ለምንልና ቅድስት ድንግል ማርያም ወላዲት ኣምላኽ ንዘርኢ ሰብ ምእንቲ ኣማላዲት ናብ ወድኽ ኢየሱስ ክርስቶስ ብሕድገት ሓጢአት ጽግወና ለምንልና ናይ ሓቂ ንግስቲ ድንግል ሰላም ንብለኪ ንኣማኑኤል ኣምላኽና ዝወለድክና ኩርዓት ዘርእና ሰላምታ ነቕርበልኪ ድንግል ብጎይታ ኢየሱስ ክርስቶስ ዝተኣመነት ኣማላዲት ሓጢአትና ምእንቲ ክሓድገልና ተዘከረልና አሜን መእተው ጸሎት ሃይማኖት ሙሉ الله መእተው ጸሎት ሃይማኖት ኣዲ ሓቀኛ ብርሃን ነኽብረኪ ቅድስት ድንግል ወላዲት ኣምላኽ መድሓን ዓለም ዝወለድክልና መፅኡ ከዓ ንነፍስና ስለ ዘድሕነናን ነመስግነኪ ጎይታና ንጉስናን ኢየሱስ ክርስቶስ ክብሪ ንዓኻ ይኹን ንስኻን ሓዋርያት መጎሶም ብሰማዕታት ተኽኢሎም ንጻድቃን ዕልልተኦም ንቤተ ክርስቲያን ጽንዓት ንሓጢያን ሕድገት ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉ ነኽብሮን ጎይታ መሐረና ጎይታ መሐረና ጎይታ ባርከና አሜን
ናይ ሃይማኖት ጸሎት ሳሙኤል ወልዳብ ንኩሉ ብዝሓዘ ሰማይን ምድርን ዝርአን ዘይርአን ዝፈጠረ ብሓደ ኣምላኽ እግዚኣብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረት ምስኡ ህልው ዝኾነ ወልዲ ኣብ ዋህዱ ንኣምን ካብ ብርሃን ዝተረኸበ ብርሃን ካብ ሓቀኛ ኣምላኽ ዝተረኸበ ሓቀኛ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ምድሓና ካብ ሰማያት ዝወረደ መንፈስ ቅዱስ ካብ ቅድስቲ ድንግል ማርያም ተወሊዱ ስጋ ዝለበሰ ሰብ ኮይኑ ድማ ብዘመነ ጴንጤናዊ ጲላጦስ ምእንታና ተሰቕለ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ ሳልሳይ መዓልቲ ካብ ሞታት ተፈልዩ ተንስአ ብክብሪ ናብ ሰማያት ዝዓረገ ኣብ የማን ኣቦኡ ዝተቐመጠ ከም ብሓድሽ ድማ ንህያዋንን ንሙታን ክፈርድ ብክብሪ ክመጽእ እዩ ንመንግስቱ ንመወዳእታ የብሉን ጎይታን መሕወይን ብዝኾነ ካብ ኣብ ዝተረጸ መንፈስ ቅዱስ ንኣምን ምስ ኣብን ወልድን ይሰግደሉን ነመስግኖን ንሱ ኣብ ነቢያት ሓዲሩ ዝተናገረ እዩ ልዕሊ ኩሉ ብዝኾነት ብናይ ሃዋርያት ጉባኤ ብሓንቲ ቅድስቲ ቤተክርስትያን ንኣምን ሓጢኣት ንምስራይ ብሓንቲ ጥምቀት እውን ንኣምን ትንሣኤ ሙታን ንዘለዓለም ዓለም መጽእ ህይወት ተስፋ ንገብር ኣሜን። ጎይታ ጸሎትና ሰሚዕኻ ሓጢኣትና ሓደገልና ክርያላይሶን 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 ቅዱስ ቅዱስ ህይወት ሓድጎ እሺ ቴንክ ዩ ዶክተር ቅዱስ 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 እግዚአብሔር ጎይታ ሰራዊት ሰማይ ምድርን ብክብርኻን ብልግስናኻን ሙላኣት እየን ኦ ንኩሉ እትመልኽ እግዚአብሔር ኣቦ መሓረና ኦ ጎይታ ሰራዊት ኣምላኽ ሓይልታት ሳናይ ኩን ምክንያቱ ኣብ ግዜ ሽግርናን ጭንቀትናን ዘካ ከረዳእ የብልናን ኦ ኣምላኽ ኣቦና ኣባና ሕደር ንበደልና ይቅሬታን ምሕረትን ግበረልና እቲ ብድሌትናን ብዘይ ድሌትናን ዝገበርናዮ እቲ ብፍላጥን ብዘይ ፍላጥን ዝሰርሕናዮ ስውር ግሁድ ዝኾነ ሓጢኣትና ምእንቲ እቲ ኣብ ልዕልና ዝስመይ ቅዱስ ስምካ ኢልካ ኦ ጌታ ይቅረ በለልና ኦ ጌታ ከም ምሕረትካ ዳ እምበር ከም ብዝሒ ሓጢኣትና ኣይኹን በከመ ምህረትከ አምላክነ ወኮበከ ማበሳነ በከመ ምህረትከ አምላክነ ወኮበከ ማበሳነ በከመ ምህረትከ ወኮበከ ማበሳነ ብቑዓት ግበረልና ምስጋና ከምዚ ኢልና ክንጽልብ ሰማያት ትነብር ኣቦና
ስምካ ይቀደስ መንግስትካ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኩን ንዕለት እንጀራና ለማህበና ንሕና ንዝበደሉና በደሎም ከም ዝሓደግናሎም በደልና ናውሳና እንደገልና ክባድሕና እምበረ ፈተና ይተትወና መንግስትን ሓይልን ክብርን ዘለዓለም ናትካ ኢማ ኣምየነ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ሕልናኺ ድንግል ኢኺ ብስጋኺ እውን ድንግል ኢኺ ኣደይ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ከዓ ንስ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ናይ ንስሓ ጸሎት ኦ ጎይታ ኣብዛ መዓልቲ እዚኣ ኣብ ቅድሚኻ ብተግባር ይኹን ብቓል ብሓሳብ ይኹን ብኩሉ ህዋሳትና ዝሓጣናዩ ንስኻ ርህብህን መፍቀር ሰሉን ስለ ዝኾንካ ምእንቲ ቅዱስ ስምካ ኢልካ ተዓረቐና ንሕደገልና ኦ ኣምላኽ ሰላም ከነሓድር ሰላማዊ ዘይታበና ኣብዛ ናይ ድቃ ዜና ካብ ኩሉ ጭንቀት ነፃ ዝበለና ካብ ኩሉ ክፉኣትን ካብ ኩሉ ፈተና ፀላእን ክህልወና ከዓ ናይ ሰላም መልኣክካ ዝኣኸልና ብፀጋን ብርህራሄን እቲ መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን ዘለዓኛን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘለካ ማዕረካን ዝኾነ ወሃቢ ሂወት መንፈስ ቅዱስን ምስጋና ይግባአካ ሕጅን ዘለዓለም ዓለም ኣሜን ድሕሪ ነብሲ ወከፍ ሰዓት ዝፅለ ጸሎት ኦ ጎይታ መሓረና ምሕረትካ እውን ኣብዝሓልና ኦ ኣብ ነብሲ ወከፍ ሰዓትን ግዜ ናብ ሰማይ ምድርን ብክብረት ዝገደልካ ክርስቶስ እሙን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ዝፈናያት ተመላእኻን ርሕሩሕነቶም ኣነ ዝቐዳመዮም ሓጢአተኛታትን ትምሕር ንሓጢ ብንስሓ ተመሊሱ ብሂወት ክነብር እምበር ሞት ዘይትደሊ ምንቲ ፅበዮም ዘሎ ተስፋ ሰማያት ክረኽቡ ንኩሎም ናብ ድሕነት እትዕድም ኦ ጎይታ በዛ ሰዓት እዚኣ ኦ ጎይታ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማነና ተቐበል ህይወትና ቃናዕልና ትእዛዛትካ ንገብር ምርሓና መንፈስና ቀድስ ስጋናን ሓሳባትናን ኣንፅህ ትምኒትና እውን ስመር ሕማምና ፈውስ ሓጢኣትና ሓደገልና ካብ ኩሉ ክፉእ ሓዘንን ስቅያት ትብል ድኣና ብህልውናኦም ክንዕቆ ብቅዱሳን መላእክቲ ክሓልወና ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ንበፅሕ ዓድለና ንስኻ ንዘለዓለም ብሩኽ ኢኻ ኣሜን ብቕዓት ግበረና ብምስጋና ከምዚ ኢልና ክንፅልብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ለማሃበና ንሕናን ዝበደሉና በደሎም ከም ዝሓደግናሎም በደልና ንኣምሳልና እንደገልና ክፋድሕና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኸ እውን ድንግል ኢኻ ኣደይ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኾም ተፀጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ዝኸበርኩም ህዝበ እግዚኣብሔር ነዚ ናይ ሰሉስ ናይ ጸሎተ ሰርክን ከምኡውን ካብ ምስጢራተ ቤተ ክርስቲያን ምስጢረ ተኽሊል ትከታተሉ ዘለኹም ቅዱስ እግዚአብሔር አምላኽና ክሳብ ሰዓት እዚ ብድሓነ ሰላም ዓቂቡ በዛ አገልግሎት እዚ ክንራኸብ ስለ ዝፈቀደ ናይ ባህር ምስጋና ንብፅሓዮ ንኩሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለዉ ረህዋ ሰላም ቅሳነት ዕረፍቲ ይሃቦም ኣብ ቤት ማእሰርቲ ንዘለዉ ምውፃእ ሓራ ይፍጠረሎም ብሞት ስጋ ንዝተፈልዩና عرفت نفسي هبوم أمري رح أزن نزل لهم كأدب بس قدساني دبسكم نقول لهنا أزستوعل أمره إيبو موداتنا خسبق لنا كدس فقادي هنا لنا زحلفة سولوس كم فقاد إجزابير أبو حمشاي جوباي نايزي مستيرة تخليل زرعنايو سمو قابلنا خنا غربينا بدحريو جوباي زحزلنا نلومي أبيك أشتسفوميا أبيك أشتسفوم منفس قدوس زاربلو عندبت كهبوم نعناها لسمعه نايزان منفس كمون زعكر توتو لبي زتكبر سناي هلينا وهابنا نايزابير قدوس فقاتي هنا لنا عسرت نتبع مشة قال كيدان زدليلو مخنياتات وي علامة قال كيدان أبز حلف جزية زرعنايو
عسرت مالت عسراي مستيرة تخليل يملكت قصر عسرت زبل زلو نتبع حموش زبل زلو خا حموشا يار استحيزنا لنا بز مالت حموشا نتبع حدا انت دايلو خا قال كيدان زدلي المخنيات ابزبلو نؤسات هار استي زرزير اللو مالتي سلازي حموش عسرت نتبع حموش نتبع حدا بقعتي منفساو دقافيت وي بقع منفساو دقافي نمركاب زبل إذا كله نريو زلنا رينا حليفنا مالتيو عسرت نتبي حمشة نتبي خلته ولود نمولاد علامات قال كدان نتوم زنبرنا مزهاخري نتوم زي نبرنا زي تعاملناها انتاي كم زنبره بفلايتهم مصحف زي حزنا انتاي كم زنبره كم زبخورنايو كم زنبرنا خوينو نقل مزهاخر انتخونناي عسرت نتبع حموشة نتبع سلسته كابزموتن أمن زرانتن نمرحق مالت حموشة يارس انتايو علاماتات قال كدان ويكا قال كدان ويتغليل نمنتا يزتغمنا النزبل ينتبتات يزملس زلو مالتي عسرت نتبع شدشة نابشاد شعر استمساقرة دحري مرعا أب حدارنا كنزوتروم زقبانا نقراتين عسرت نتبع شدشة دحري مرعنا أب حدارنا كنزوترو مزقبانا عسرة مستيرة تكريل انت خوينو قدام يار استنتاي نيرو كالا يار استنتاي نيرو ندا ذكرنا يمكن كيد كاز بغنا قريب عسرة نتبه شدشة نتبه حدا بزعبه حدارن بحري مساء مدخا يمسلا كان زنبرن كوينو زرخب كايون زبرينا سلازي قصر حدا كأسال عبيت قصر خلته طعي موسى ويمزرراب ويملزاب نبلو إمالتي قصر سلسته يقريتها محتات تن يقريتها مقبالن أبز بدلنا له تحت لنا يقريتها نحتت أبز تبدلنا لها بمهرت حداقات كنكون منتخ حداقلنا نبرانا منتخ ما مقلنا مالتي أبزي أينا قصر بعته من نقاد أبز بال أب حدارنا كنزوتروم زلنا تقمت زخونو رابعي من نقاد زبل أبزيات طويلنا بز حلفة جزينا كم فقاد إجزابير كابزياينا خنك السلام عليكم حراي أبوتاتنا أما أخلنا ترخيبه مالو عزيزنا كاينا بلنلو كإزاز كاسل زلني نزخونا حتتات دي توسخ حسابات تداليون كسانحو بتسفاق صبئه من نعاد حدر وقا يخفلي سبيتي بعال بيتا نمحقواس سبايون حدارو خطاتح نسبيتو كحقوس صعري يكايد يوم قدامي كورنثوس معرف شوعته 33 اتا تجهت صعرام سبيتي بناي جزان دكان ملوء معلت تسميدات توعل اتحزا جزان نصهنان اقراربا مغبن طعمون ريو نبعلت بيتو كنقدا نبوري اتا دغنيا سبيتي بدقا ببعل بيتان ابايتون كمنتناد قالو غليصلنالو قالو مالت قال እግዚአብሔር ማለት دكا الناختن سو برخت يخيبلوا سبا دما ينقدا بزحات انستي صبوق زغبر اللوا نسخغنا نقولاتن تبلصيني خي ايلو ينقدا نእግዚአብሔር تفرح سبيتي غنا كتنعاد يغبايو فرصاما احبوا ابايتو دما كل خنقدا غبو يوي مثالي سلمون معرف 31 28 كساب 31 صور سبيتي كبير مخانو عين سحتونينا ناي تنسن حرسن ناي مطباو قلعو معباين صقاز توهبا سبيتي ابغدنا بمخان كتب تبابعا صعرا كتردالان نتبت عقستن بتصاورنتن زازموت تكبار دما بمنا كنقدا الله من اد نتي زغبر كيو واغا كبري هبويه مالتي ازخا كوموزا عمسله صعري تحقيسا كتكناون زحجزا تبعاتن درخيتن زحدرلا مفاتن حيلي
سبيتون كمو نبعال بيتا نعاخ حقوس فقر دريهو نبعال بيتو كخبر زريو سعرن تبالحات النتن كتردالو كتنقدو أزيو أقداسي بزي كازوم أبلع اللي زتقسنا يوم 4 نتبتات أب حدار كزوتارو زقبوهم جدن بتقسن بصحفون كنقربهم زي بلنا بزحات نتبتات اللو وحلنا تحتنا نسهنا أكلاتن سبنتن نفسها ملعل قليل نابراخ تنبر مفتان سبيتي أزيو ما قدست يومي سبايون أب كل مداينا نابرا من سبيتو تحباباري بمخان سبيتو قصال حاليوت يرئيا بخلو صفوفن دقن بيتون كل جزي زكتاتل زعلن زما حدرن يخون قالوتاو نقفيتان مقروم راون أوكيدو بزكال متن ممسجني بسبيتو عقب أب حدارو صعرامن تجاهتن زوتر كخونا له أبجزي قطعة بزكال متن لأم اللاش نزوتر مثالي 15 تقص حدا كم تصحف زبلو زربا كل جزي نمهنا زتقم بچو زتقاممه زربا بصقا يكون افيسون 4 19 10 نتب 6 نتب 2 حلافነት سدرابيت እግዚአብሔር ናይ ስርዓት አምላኽ ስለ ዝኾነ ኣብ ምድሪ ንዘለዉ ፍጥረቱን ኣብ ሰማይ ንዘለዉ መላእኽትን حلفتي غير اللومي كمتي نبيت خريستيان رئيسا كريستوس زخونة ناي سدرا أم حداري نسبيتون رئيسا سبعي موهانو قالبون الصور قلي سلنايو إفيسون حاموشة سران سلسن قدامي تميتيوس كلتا 10 تخلتا حلافنت سبعي أب سدرا يخون بعال بيتو بعالت بيتو كمتناي كريستوس نبيت خريستيان زغبرو ناي فغري تبجاونتن قدسنان كار امبر أب حدارو عبللان مسناونتن أيكونن سبعي نايتا بنشو بيت خريستيان اتمثل حدار أمنتي كريستوس كاهني بخل مرزان أزوزات ولد زلو وكهون كمتي سقاوي مقبي كمون منفساو مقبي نسدرابيتو ببعلو تخسر علوم قديتا اللو قدامي تميتيوس معراف 3 قصر 4 ماتيوس 4 4 شدشن 4 شوعتن بحثيرو سبعي كم منفساوي حلاف السدرا أبرسي مدراو حلاف النتن مقاب النتن بخل عقمو قدامي كم نوح نمدحان بيتو أمنقس سماية تعرف ناي إمنات مركب كسرح مس أملاهو طرق طبوق ركب يمزرد تحلاو أسرات زحاتو تحطون زروخبو ملسن نتابيت عبي مدحان أمسا الله صلوتن مسواتن قرنليوس كاب صدرو حاليفو نام مقربون فتوتن أفدق وانجيلن مدحانن كفتلهم حلو فقر خريستوسن أبكرم أملاخ زوسدو قبراو سقمتن نبيك زكيوس سلام أمسا الله كم زوم تتقص حريات سبات زوسدو وسقمتي موساد نبيتنا مدحانن سلامن زمس كله المقبارن موسانن حلافنتنا خنسكن قديتا ألنا أبزي بعالت بيتنا بقعت دقافيت بمخان بمعرن بزيادة انك تساتف مسألن قديتان اللوال كالاي كم تأبونا أيوب ندقو بمسواتن بصلوتن زمالت زنبرة سوقتون عنجيهم بمتنسا ندقوم صلوت كعرقلومن كقدسوا من كنسهوا من حلافنت اللوم أب كمزة عينة أقلقلوت ترى نايتا بقعت دقافيت زخونت أدى كمهنا أدى ساميل كعزز إلي أدى كبابون العلي بزيادة مسؤول لا سلة الرخب صلوان ترى أزيو حيالي أبتن قلعة أخذ الله زقبوا مقدي من الممات ناي أدى زعزل خنتات يبزه اتحلاف النتن تحتات النتن محدرانكوا نسبا ينتخونا اتادقنيا سبيتي نفقاد أملاخ أب صدر أب متكبار نسبا زود عوت دفعلو كمتي أب صحف تتغيسو نرخبو ناب معارق إبسكوبس الناس زبس احنا تبتات كم مقبال قاشا زيادة تارا اللوا قدامي كريستياناوي سنة مقبار أب حدارنا بكل منفساو سنة مقبار كنسلم
ስነጽባቀ ውሽጫዊ አካላትና ንሱ ክኸውን ኣለዎ ክርስትና ክንነብሮ እምበር ከነንብቦን ክንፈልጦን ክንምህረሉን ጥራሕ ኣይኮነን ዝግባአና ክደግማየ ክርስትና ክንነብሮ እምበር ከነንብቦን ክንፈልጦን ክንምህረሉን ጥራሕ ኣይኮነን ዝግባአና እታ ዓብይ መጠንቀቕታ ነዚ ቃለይ ሰሚዑ ዝገብሮ ቤቱ ኣብ ከውሒ ዝሰርሐ ብልህ ሰብኣይ ይመስል ዝናም ዘነመ ነፋስ ነፈሰ ወሒ ዝወሓዘ ነታ ቤት ደፍእዋ ኣብ ከውሒ ተሰሪታ እሞ ኣይወደቐትን ብኣንጻሩ ድማ ነቲ ቃሉ ሰሚዑ ዘይገብሮ ቤቱ ኣብ ሕፃ ዝሰርሕ ዓሻ ሰብኣይ ኣብ ቅድሚ ፈተና ተፃዋርነት ዘይብሉ ኣወዳድቓ ቤቱ ኣዝዩ ዓብይ ይኸውን ማቴዎስ 7:24-26 ቤት ሓዳር ብዙሓት ኣብ ፈተና ዝኣትውሉ ቀንዲ ምኽንያት እምበኣር ንቃሉ ሰሚዕና ከም ቃሉ ምንባር ኣብ ነቋርፀሉ ግዜ እዩ ዘይፈሪ ጨንፈር ይቁረፅ ኣብ መጨረስታኡ ናብ ሓዊ ምድርባ እዩ ኣዕሚቑ ሱር ዘይሰደደ ዘርኢ ንሃሩር ፀሓይ ዝፃወረሉ ዓሚቕ የብሉን ኣዕሚቑ ሱር ዘይሰደደ ዘርኢ ንሃሩር ፀሓይ ክፃወር ዓቕሚ የብሉን እቲ ኣብ ፅቡቕ ባይታ ተዘሪኡ ብሰራውሩ ማይን ማዕድናት ምድርን ብኣቁፅልቱ ብርሃን ፀሓይ ዝቕበል ጥራሕ እዩ ፍረ ዝፈሪ ኣብ ምድረ በዳ በጀካ እሾኽን ቆጥቋጥን ክዝራእ ይኹን ክበቁል ዝኽእል ተኽሊ የለን ልቢ ኣመንቲ ክርስቶስ ካብ ኩሉ መንፈሳዊ ተግባራት ምስ ተፈልየ ካብዚ ዝኸፍእ ክመፅእ ዝኽእል መግደራ የለን ብስጋዊ መገዲ ተሳኒኻ ብእንጌራ ጥራሕ ክንበር ይከኣል ይኸውን እዚ ክልተ ግዜ ሞት እዩ ነቶም ምእንቲ ፍረ ዝሓረስዋ ፍረ ዘይሃበት ግራት ሕጂ ንቕፍትን ጥቓ መርገምን ዘላ መወዳእታኣ ምንዳድ እዩ እግዚኣብሔር ካብዚ ከምዚ ይሰውረና እታ ናብ ጥፍኣት እትወስድ ርሕብቲ ደገ ገፋሕ መገዲ ዓለማውነት ብሓደ ግዜ ዝል ኢልካ ዘይክተኣትዋ ትኽእል ኢኻ ኣብ ሓዳርና ይኹን ሂወትና በብቕሩብ ዝተኣታቶ ሕማቕ ምልምማድን ዕርክነትን ነቲ ሰናይና ከይነጥፍኦ ተርሞሜተር ናይ መንፈሳውነትና ኩሉ ግዜን ኩሉ ሰዓትን ንዓቅኖ ሸለልትነትን ዋዛን ኣይነዘውትር ንሰብነቱ ብቓል ኣምላኽ ወትሩ ዝግስፅን ኩነታት መንፈሳዊ ጥዕንኡ ዝመዝንን ናብ ዶክተሩ ብቕልጡፍ ዝጎይን መንፈሳዊ በዓል ሓዳር ብፁዕ እዩ ምክንያቱ ዶክተሩ ናይ ልቡ ትርግታ ናይ ሰብነቱ ሙቐት ኩሉ ፀገማቱ ፈሊጡ ንኩሉ ዝደልየ ፈውሲ ሂቡ ክሰዶ እዩ መንፈሳዊ ሂወቱ ወትሩ ዝፍውስ ኣማኒ ዕውት ሓዳር ወትሩ ብቑዕ እዩ ስለዚ ካብታ ዓለማዊ ስልማት ወርቅን ብሩርን ዕንቁን ምሻጦን ቁናኖን ክቡር ዝዋግኡ ክዳውንትን ዘመን ኣምፅኦ ፋሽንን ዝያዳ ነቲ ኣብ ኣምላኽ ቅቡል ዝኾነ ህዱእን ለዋህን መንፈስ ስልማትና ንግበሮ ስለዚ ኣብ ሓዳርና ዕውታት ኮይንና ገጽ ኣምላኽና ክንርእን መንግስቱ ክንወርስን እዞም ዝስዕቡ መንፈሳውያን ግዴታታት ይሃልውና ናይ ስድራ ቤት ናይ ቃል ኣምላኽ ግዜ ነቲ ካሃንፀናን ምስ ኩላቶም ቅዱሳን ከረስትየናን ዝከኣሎ ቃሉ ኩሉ ግዜ ነንብቦን ነስተንትኖን ግብረ ሐዋርያት 10:32 መዝሙር ዳዊት ምዕራፍ 1 ካብ 1 ክሳብ 3 ኢያሱ 1:9 ብዘይዚ ክነብር ዝፍትን ኣማኒ በዓል ሓዳር ነቲ ካብ ኣፍ ኣምላኽ ዝወፅእ ኩሉ ቃል ገዲፉ ብእንጌራ ጥራሕ ክነብር ክውዕል ክሓድር ስለ ዝመረፀ ብምርጫኡ መሰረት ስጋዊ ሰብ እምበር መንፈሳዊ ኣይኮነን ብምርጫኡ መሰረት ስጋዊ ሰብ እምበር መንፈሳዊ ኣይኮነን ንዝመፆ መንፈሳዊ ፈተናታት ክስዕርን ሓይላ ይረክብን እዩ መጽሐፍ ቅዱስ ከም ካልኦት መጽሐፍቲ ትሕዝትኡ ክሳብ እንፈልጦ ጥራሕ እነንብቦ መጽሐፍ ኣይኮነን ከደግማየ መጽሐፍ ቅዱስ ከም ካልኦት መጽሐፍቲ ትሕዝትኡ ክሳብ እንፈልጦ ጥራሕ እነንብቦ መጽሐፍ ኣይኮነን መጽሐፍ ቅዱስ ንመንፈሳውያን መንፈሳዊ ሓይልን ጥዕናን ዝህብ መንፈሳዊ መግብን ማይን እዩ
ኣብ ሓዳርናን ናብራናን ዝሃለወ ናይ ስራሕ ክብደት ይሃሉ ዝመፀ ጋሻ ይምፃእ ዘጋጠመ ኩነታት የጋጥም ብዘይ ቃሉ ክንሓድርን ክንውዕልን የብልናን ስለዚ እንተ ተኻኢሉ ብሓባር እንተ ዘይ ተኻኢሉ ብግሊ ቃሉ ከይተመገብና ኣይንውዓል ለ ናይ ጸሎት ግዜ ጸሎት ብዙሕ ምስጢርን ትርጉምን ዘለዎ ንኣምላኽን ኣመንቱን ዘራኽብ ሰማያዊ መንፈሳዊ መስመር እዩ ጸሎት ሓለዋ እዩ ጸሎት ውጊ እዩ ጸሎት ምርኮ ምምቓል እዩ ጸሎት ምርኩስን ደገፍን ኣምላኽን እትረኽበሉ ኣፍ ደገ ኣምላኽ እዩ እስራኤላውያን ዝዓበየ ሕፍረት ውርደትን ስዕረትን የጋጥሞም ካብ ዝነበረ ሓደ ፈቓድ ኣምላኽ ከይሓተቱ ብናይ ገዛእ ርእሶም ስምዒት ኣብ ተጓዕዝሉ ግዜ ነበረ ሰራዊት ብዘይ ሓለዋ ዝውዕለሉ ወይ ዝሓድረሉ ግዜ የለን ሰብ ሓዳር እውን ካብ ኩሉ ተንኮልን ውዲት ጸላእን ሓዳሮም ብኣምላኽ ክሕልው ካብቲ ደሪኹ ዝመጽእ ጸላኢ ኣብታ እኪይቲ መዓልቲ ኩሉ ኣስሊጦም ኣብ ቅድሚ ኣምላኽ ደው ምባል ክኽእሉ ናይ ጸሎት ሓወልቲ ኣብ ቤቶም ክተኽሉ ግድን እዩ ኣብዚ መስዋዕቲ እዚ ኩሉ ግዜ ናይ ምስጋናን ውዳሴን ልመናን ምምላድን ናይ ምንጻህን ምቅዳስን ደቆምን ገዛእ ርእሶምን ዝነድድ ጉሁር ሓዊ ከቋርጽ የብሉን ደቆም ኣሰኣሰሮም ክስዕቡን መንፈሳዊ ህይወት ናይታ ስድራ መታን ክሕይልን እንተወሓደ ሓደ ግዜ ኣብ ወርሒ ብሓባር ንስሓ ምስ ኣበ ነፍሶም ብምእታው ስጉእ እንዶሙን ብምውሳድ ናይ ስድራ ቤት ናይ ኣምልኾ ግዜ ክህልዎም ኣለዎ ናይ ግሊ ጸሎትና ወትሩ ዘየቋርጽ እንተተኻኢሉ ከም ዳንኤል 3 ግዜ ንመዓልቲ ምስ ኣምላኽና ክንራኸብ ክንደይ ሰናይ እዩ ናይ ጸሎት ግዜ ዘይብሉ ምእመን መንፈሳዊ ሰብነቱ ስለ ዝምህምን ንኹሎም ጠንቂ ሕማማት ኣዝዩ ተጠቃዕ ይኸውን ክከላኸሎ ዝኽእል ውግእ ክማቆሎ ዝኽእል ምርኮ ኣሳልጦ ክረኽበሉ ዝኽእል ሓይሊ የብሉን ሐ መንፈሳውያን ደቂ ሳራይ ቀደም ድማ እተን ኣምላኽ ዝተስፈአን ቅዱሳት ኣንስቲ ከምዚ ኢለን እየን ተሰለማ ንሰብኡተን ይእዘዛ ነበራ ሳራ ንኣብርሃም ጎይታይ እናበለት ትእዘዞ ነበረት ንስኻትክውን ከምኡ ጽቡቕ እንተገበርክን ገለ ነገር እውን እንተዘይፈራሕክን ደቃ ኢኽን ቀዳማይ ጴጥሮስ ምዕራፍ 3 ቁፅሪ 7 ተስፈአን ኣብ ኣምላኽ ዝገበራ መንፈሳውያን ኣንስቲ ኣብ ብዙሕ ነገራት ጽልወን ኣዝዩ ሓያል እዩ መንፈሳዊ ስነ ምግባር ደቂ ኣንስትዮ ካብ ልዕሊ ዝኾነ ይኹን ዘረበአን ስብከትን ዝበርትዕ ሓይሊ ኣለዎም እንኳን ዶ ኣብ ምእመናንን እዙዛትን ነቲ ቃል ኣብ ዘይእዘዙን ዘይኣምኑን ዓብዪ ሓይልን ረብሓን ከም ዘለዎ ቃሉ ገሊጽዎ ኣሎ መንፈሳውነትን ምእዛዝን ደቂ ኣንስትዮ ነቶም ዘይእዘዙ ዓብዪ ረብሓ ከም ዝህቡ ነቶም ዘይኣምኑ ድማ ናብ ኣምላኽ ከም ዝምለሱ ይገብሮም ከምኡውን ኣትን ኣንስቲ ንሰብኡትክን ተኣዘዝኦም ገለ ነቲ ቃል ኣምላኽ ዘይኣምኑ ሰብኡት እንተሃለው ድማ ከም እተኽብረኦምን ብንጽህና ከም እትነብራን ምስ ረኣዩ ብዘረባ ዘይኮነስ ብሂወት ኣንስቶም ክምለሱ እዮም ቀዳማይ ጴጥሮስ ምዕራፍ 3 1-2 በዚ ምኽንያት ካብ ዝኾነ ይኹን ብስራሓት ርእሲ ወርቂ ምእሳርን ክቡር ክዳውንትን ዝመጽእ ግዳማዊ መልክዕ መንፈሳውያን ኣንስቲ ብሰናይ ግብሪ ክስለማ እዩ ዘለወን ደጋዊ መልክዕ ደጋዊ ረብሓ ጥራይ እዩ ዘለዎ ውሽጫዊ መልክዕ ግና ነተን ወነንቱ ዘይበርስ እዩ ኣብ ቅድሚ ኣምላኽ ድማ ኣዝዩ ክቡር እዩ መልክዕ ክንሲ እቲ ኣብ ልቢ ወዲ ሰብ ዘሎ ለዋህን ህዱእን ዝኾነ መንፈስ ይኹን እዚ መንፈስ ዘይበርስ ኣብ ቅድሚ ኣምላኽ ከዓ ክቡር እዩ ቀዳማይ ጴጥሮስ ምዕራፍ 3 ቁፅሪ 4 በኣርከስ ሰበይቲ ኣብ ሓዳራ ልዕሊ ኩሉ ትሕትና ፍቕሪ ቅድስናን እምነትን መልክዓን ጽባቐኣን ክኸውን ክትጽዕት ኣለዋ ንገለ ኣሓት ምውላድን ውላድን ካብቲ ናይ ድሕነት ጎደና ዝጎተን እዩ ዝመስለን ብርግጽ ዋጋ ዘኽፍል እኳ እንተኾነ ብዕላማ ጸኒዓ ኣብቲ መንፈሳዊ ነገር ስሩ ዝሰደደት ሰበይቲ ብምውላድ እውን ትድሕን እያ ሰበይቲ ግና ብእምነትን ብፍቕርን ብቅድስናን ብትሕትናን ጸኒዓ እንተነበረት ውሉድ ብምውላድ ክትድሕን እያ ቀዳማይ ጢሞቴዎስ ምዕራፍ 2 ቁፅሪ 15
ቃል ኣምላኽ ብዙሕ ግዜ ንመንፈሳውያን ኣንስቲ ሕፉራት ዘይሓምያ ብዓቐን ዝነብራ ብኩሉውን እሙናት ክኾና ይግባእ ክብል ኣዚዙ ኣሎ። ቀዳማይ ጢሞቴዎስ 3:11 ካብ ከምዚ ዝመሰለ ዓይነት መንፈሳውነት ዝወደቐት ሰበይቲ ነቲ ኣብ ሓዳራ ከተሕድሮ ዝሓሰበት መንፈሳዊ ጽልባ ከተተግብሮ ሓይሊ የብላን። ኣብ ክርስትና ሰብ ሓዳር ዓበይቲ ኣንስቲ ኣብ ህይወተንን ቤተሰበንን ብስነ ምግባር መምሃራን ክኾና ኣለወን። ብድሕሪዚ ብቓላተን እውን ነተን ኣሰኣሰረን ዝስዕባ ንኣሹ መሃርትን መለበምትን ክኾና ግዴታ ኣለወን። ነተን ኣረገውቲ ኣንስቲ እውን ከምኡ ብቅድስና ዝነብራ ዘይሓምያ ወልፊ መስተ ዘይብለን ሰናይ ዘበለ ዝምህራ ክኾና መሃረን። ሽዑ ነተን ንኣሹ ኣንስቲ ንሰብኡተንን ንውሉደንን ከፍቀራ ገዛእ ርእሰን ገቲአን ዝኽእላ ንጹሃት ቤተን ዝኣልያ ሕያወት ንሰብኡተን ዝእዘዛ ክኾና ከለብመአን እየን። ቲቶ ምዕራፍ 2 ቁፅሪ 3-4 ዙረት ብዙሕ ምዝራብ ልዕሊ ዓቕሚ ምንባር ሕሜትን ዕላልን ፀረ ሓዳር ጥራሕ ዘይኮነስ ፀረ መንፈሳውነት እዩ። ክደግማየ ዙረት ብዙሕ ምዝራብ ልዕሊ ዓቕሚ ምንባር ሕሜትን ዕላልን ፀረ ሓዳር ጥራሕ ዘይኮነስ ፀረ መንፈሳውነት እውን እዩ። መንፈሳውያን ሰብ ሓዳር ካብ ከምዚ ዝበለ ባህሪን ካብ ከምዚኣ ዝኣመሰለት መሓዛን ርእሰን ክገታ ኣለዎን። እዚ ባህሪ እዚ ኣብ ውሉድ ሃሲ ኣለዎ፣ ኣብ ሰብኡቱን ሃሲ ኣለዎ። በዚ ፍቕሪ እዚ ዝጎድል እምነት ክጠፍእ፣ ሓዳር ክብደል፣ ማሕላን ቅድስናን ቃል ኪዳን ክፈርስ ስለ ዝኽእል ኣንስቲ ክእደባ ኣለወን። ከምዚ ዓይነት ኣሉታዊ ባህሪ ደቂ ሳራ ኣይኮነን። ሳራ ብምእዛዝ ተስፋ ኣብ ኣምላኽ ብምግባር በትለዋህን ህድኡን ዝኾነ ልቦና እያ ተሰሊማ እምበር ኣብ ሓዳራን ኣብ በዓል ቤታን ብኣሉታዊ ዝጥቀስ ግብሪ ኣይነበራን። 10.7 ስነ ስርዓት ምስጢረ ተኽሊል ነቲ ኣብ ቅድሚ እግዚኣብሔር ዝኣተኽምዎ ቃል ኪዳን እግዚኣብሔር ሓደ ኣካልን ሓደ መንፈስን ዶ ኣይገበሮን እዩ። ሚልክያስ 2:14-15 ምስጢረ ተክሊል ካብቲ መርዓትን መርዓውን ኣብ ግዜ መርዖም ኣብ ርእሶም ዝደፍእዎ ኣኽሊል እዩ ስም ተዋሂብዎ። ካልኦት በቲ መርዓት ናብ ኣደነት ኣደ ናይ ምዃን ማለት ዝበፅሓቶ ደረጃ ይፅውዕዎ። ንሕና ድማ ከምቲ ኢሳያስ ምስቲ ኣብ ምድሪ እቲ ዝዓበየ ዓወትን ሓጎስን ዝርከቦ ምስጢር ድሕነት በቲ መርዓትን መርዓውን ኣብ ግዜ መርዖም ኣብ ርእሶም ዝደፍእዎ ኣኽሊል ኣመሳሲሉ ዝገለጾ ምስጢረ ተኽሊል ኢልና ንፅውዖ ኣሎና። ከምታ ኣኽሊል ኣብ ርእሱ ዝደፍአ መርዓዊ፣ ከምታ ብስልማት እተሰለመት መርዓት እግዚኣብሔር ልብሲ ምድሓን ኣልቢሱኒ ብመርገፍ ጽድቂ እውን ኣጎልቢብኒ እሞ ብእግዚኣብሔር ኣዝየ ሕጎስ ነፍሰይ ብኣምላኸይ ባህ ይብላ ኣሎ። ኢሳያስ 31:61 ይቕሬታ ትንቢት ኢሳያስ 61:10 እዚ ምስጢር እዚ ከምታ ኣብ ላዕሊ ዝተጠቕሰ ኣብ ቅድሚ እግዚአብሔር ኣብ ቅድሚ ኣምላኽን ብኻህን ዝፍጸም ስርዓት ቤተ ክርስቲያን እዩ። ሚልክያስ 2:14-15 ከም ምስጢረ ጥምቀት ቁርባንን ካልኦት ምስጢራትን ርእሱ ዝኸኣለ ኣገባባት ኣለዎ። ንመጻምዲ ሓደ ኣካል ምዃኖም እትእውጅ ቤተ ክርስቲያን እያ። ነፍሲ ወከፍ ብፍታዎም ኣብ ቅድሚ ኣምላኽ ክፍጽምዎ ብዝኣተዎ ናይ ቃል ኪዳን መሓላን ምሕፅንታን ትእዛዝን ቤተ ክርስቲያን ሓደ ኣካል ዝገብሮም ስርዓተ ተኽሊል ትፍጽመሎም። እዚ ስርዓት እዚ ብዘይካ ትንዕኡ ንምስናይ ዝግበር ናይ ስርዓተ ቅዳሴን መእተውን ካልኦት ጸሎታትን 4 ቀንዲ ክፍልታት ኣለዎ። ቀዳማይ እቲ ቃል ኪዳኖም ምልክት ዝኾነ ናይ ቀለቤት ክፋል፣ ካልኣይ ናይ ዘይቲ ቅብኣት ክፋል፣ ሳልሳይ ናይ ኣልባሳት ምልባስ ክፋልን ራብዓይ ናይ ኣኽሊላት ክፋላትን እዮም። እዞም 4 ኣገባባት ስርዓት ቃል ኪዳን ነቲ ሓደ ኣካል ናብ ምዃን ዘብፅሑና ስርዓት ኣምላኽ እዮም። ብድሕሪ እዚ ንዝመፅእ እንተታት ኣምላኽ ምስክር ከም ዝኾነ ይገልጹልና።
እግዚአብሔር አሞንጎኻን አሞንጎታ ብፀይትኻን በዓል ተቃል ኪዳንካን ሰበይትን እስነትካን ምስክር ስለዝኾነ እዩ ሚልክያስ ምዕራፍ 2 ቁፅሪ 14 እቲ ዝዓበየ ነጥቢ ነቲ ኣብ እዞም ክፋላት ናይ ቃል ኪዳን ኣብ ቅድሚ ኣምላኽ ንመፃምትና ክንገብሮን ክንኮኖን ዝተቐበልናዮ ትእዛዝን ዝመሓልናዮ መሓላን ወትሩ ክንዝክሮን ክንፍፅሞን ከሎና እዩ ክርስቲያን ናይ ብሓቂ ክርስቲያን ዝበሃልን ካብ ኣምላኽ በረኸት ዝረክብን ንዝመሓሎ ንተኣዘዞን ምስ ዝፍፅም ጥራሕ እዩ ካህን ቅድሚ ናይ ቀለቤት ኣገባብ ምፍፃሙ ንመፃምዲ መውስብኦም ብፍቓዶም ንሓድሕዶም ይፍፅምዎ ከም ዘለው ዝሓቶም ሕቶን ዝህብዎ ትእዛዝን መሓላን ኣሎ መርዓዊ ኣታ ወደይ ነዛ ሰበይቲ እዚኣ ሰበይትኻ ረዳኤትካ ክትኮነካ ምሳኻ ክትነብር ብቅድስቲ ሕጊ ቃል ኪዳን ክትቀበላ ዶ ትፈቅድ ኢኻ ኣብ ግዜ ድኻማ ዶ ተፅናዓ ኢኻ ኣብ እዋን ሓዘናኸ ብተግባርካ ዶ ትሐጉሳ ኢኻ ኣብ ሙሉእ ዘመን ሂወትካ ኸ ትስዕባ ዲኻ ንመርዓቱን ከምኡ ዓይነት ሕቶ ይቐርበላ እዩ እዚ ክልቲኦም መፃምዲ ነቲ ብግሎምን ብፍታዎምን እተሰማምዕዎ ኣብ ቅድሚ ኣምላኽ ኣገልጋሊኡ ካህንን ህዝቡን ቃል ይኣትዉ ድሕሪዚ ስምምዕ እዚ መፃምድቲ ኣብ ቅድሚ ኣምላኽ ንሓድሕዶም በዚ ዝስዕብ ቃል ይቀባበሉ መርዓዊ ንመርዓቱ ካህን እናመርሖ ከምዚ ይብላ ኣነ ሙሉእ ስሙ ብምጥቃስ ንመርዓቱ ድማ ሙሉእ እስማ ብምጥቃስ ሰበይተይ በዓልቲ ቃል ኪዳነይ ክትኮንኒ ምሳይ ክትነብሪ ተቐቢለክ ኣለኹ ኣነ ከዓ ብሙሉእ ልበይ ንዓኺ ፈቱ ብኩሉ ክእለተይ ፍቓድኪ ክፍፅም እየ ብሰናይ ዘመን ኮነ ብክፉእ ዘመን ኣብ እዋን ሃብቲ ኮነ ኣብ እዋን ድኽነት ወይ ኣብ ግዜ ጥዕና ኮነ ኣብ ግዜ ሕማም ካባኺ ኣይፍለን እየ ስለዚ ከምቲ ትእዛዝ ጎይታና ክሳብ መዋዕል ሂወተይ ምሳኺ ኪዳነይ ከፅንዕ እምሕል ኣለኹ መርዓት እውን ከምቲ መርዓዊኣ ዝኣትዎ ቃል ኪዳን ብተመሳሳሊ ቃላት ብመሓላ ትፍፅም ነዚ ቃል እዚ ኣቐዲምካ ፈሊጥካ ማለትካ ኮይኑ ክትብሎ እዩ ዝግባእ ግናኸ ነፍሲ ወከፍ መፃምዲ ነቲ ብመሓላ ዝኣተዎ ቃል ኪዳን ክትግብሮ ከሎ ጥራሕ እዩ ካብ ተሓታትነት ናፃ ዝኸውን ስለዘይተፋታሕና ጥራይ ቃል ኪዳንና ኣፅኒዕና ክንብል ኣይንኽእልን ኢና ከምቲ ኣብ ቅድሚ ኣምላኽ ነፍሲ ወከፍ መፃምዲ ክንኮኖን ክንገብሮን ዝመሓልናዮ ክንነብር ኣሎና ቀለቤት ከም እተመርዓና ኣብ ኢድና ንመልክዕ ዝግበር ምልክት ጥራሕ ኣይኮነን ነቲ ኣብ ቃል ኪዳን ክንገብሮ ብመሓላ ዝኣተናዮ ቃላት መግለፂ ምልክት እዩ እዚ ነቲ ደቂ እስራኤል ሕጊ ኣምላኾም ከይርስዑ ኣብ ዘፈር ክዳኖም ዝኣስርዎ ዝነበሩ ሰማያዊ ሃሪ ዘመሳስል እዩ ድሕሪ እዚ ቀለቤት ናይ ምውሃብ ኣገባብ ይመፅእ ነቲ ምልክት ቃል ኪዳን ዝኾነ ቀለቤት ንኻህን ምስ ተረከበ ተኻህን ብዛዕባ እተን ቀለባብቲ ናብ ኣምላኽ ጸሎት ይቕርብ ብመስቀሉ ነተን ቀለባብቲ ይባርኸን ድሕሪዚ መፃምድቲ ንሓድሕዶም ንመርዖኦም ምልክት ክኸውን ቀለባብቲ ምስ ተወሃሃቡ ካብ ግዜ መርዖኦም ኩሉ ዘጥረይዎ ሃብቲ ክማቐሉ ምዃኖምን ኣብን ወልድን መንፈስ ቅዱስን ምስክሮም ምዃኖም ይገልጹ ካህን ነቲ ዝኣተዎ መሓላ ክፍፅሙ ኣምላኽ ሓይሊ ክህቦም ናይ ምሕፅንፃእ ጸሎት ይገብረሎም እቲ ኣብ ስርዓተ ተኽሊል ዘሎ ኩሉ ኣገባባት ኣብ መፅሓፍ ተኽሊል ተፃሒፉ ስለ ዘሎ መፃምድቲ ኣቐዲሞም ከንብብዎን ነቲ ኣብኡ ተፃሒፉ ዘሎ ፈሊጦም ብርድኢት ማለቶም ኮይኑ ክብልዎ ኣለዎም እንተኾነ ክሕለፉ ዘይብሎም ነጥብታት ኣለዉ ንሳቶም ከዓ 10.7.1 ጸሎትን ምልባስ ኣልባሳትን ቁፅሪ 1 ቤተ ክርስቲያን ንእሙናት ደቃ ኣብ ግዜ መርዖም ልብሲ ካህናት ተልብሶም እዚ ልብሲ እዚ ብዘይካ ውልደ ክህነት ካልእ ክለብሶ ኣይፍቀድን እዩ ልብሲ ምስ ምሕረትን ጽድቅን ዝተሓሓዝ እዩ ጥራሕካ ምውፃእ ረሳሕ ክዳውንቲ ምኽዳን ድማ ካብ ጽድቅን ፍቓድ ኣምላኽ ምውፃእ የመልክት ቤተ ክርስቲያን ነቶም ካብ ርክሰት ዝሙት ወፂኦም ከም ፍቓድ ኣምላኽ ቃል ኪዳኖም ዝፍጽሙ ተፃመድቲ ደቃ ብሰማያዊ ልብሲ ዝመስል ምልባሳ ክልተ መልእኽቲ ኣለዎ እቲ ሓደ ክሳብ ግዜ መርዖም ብኩሉ መንፈሳውነት ብንጽህናን ብድንግልናን ንዝጸንሑ ክብሪ መውስብኦም ኣብ ቅድሚ ኣምላኽን ቤተ ክርስቲያንን ዓብይ ምዃኑ ምስክር እዩ እቲ ካልኣይ ነጥቢ ድማ
نقال كيدانون كم تصحف زئزو نحد حدهم بمكبارن بمفقارن نتعب كرما أملاخ زاتوك الكيدان مزحلو أملاخ بدم تجنشل زسارية سعدا خداونتي لبس مدحان أب سمايات كم زلبسهم ملكت كلاي أبرئس زدفع أخليلون كم تناي لبس درب ملاختي درب ملاخت اللو أبسرعات أملاخ صنيعون كساب جزية مرعوم بتعجست زحلفوه أخليل يقبؤه إيو بزيادة دما دحرق الكيدانهم كم فقادو أب حدارهم نزنبرو زوهب أخليل عوت يملكت سالساي حدار سرعات سبعين سبيتن كم تقويتانا زغلصو حواريات دما سرعات سبعين سبيتن كمزن تغوينس ጭንቂው ዘይምእትታዊ ሓይሽ ዝበልዎ በትር ልብን ዝምራ ህይወት ኣዝዩ ጭንቂው ነታ ኣመንጎ ሰብኣይን ሰበይትን ክህሉ ዝግባእ ምትእስሳር ከምቲ ናይ ክርስቶስን ቤተ ክርስቲያኑን ክኸውን ከም ዘለዎ ቃሉ ብግልፂ ገሊጹልና ኣሎ ነዚ ናብራዚ ከምቲ ነቢያትን ነገስታትን ካህናትን ንተልእኽኦም ከም ፈቃዱ ከሰላስሉ መንፈስ ኣምላኽ ክወሃቦም ዝቕብኡ ዝነበሩ ሓዳሩን ፍሉይ ቅብኣት የድልዮ እዩ ስለዚህ ድማ ቤተ ክርስቲያን ንመጻምት ደቃ ተቀብኦም በዚ ቅብኣት እዚ ነፍስ ወከፍ መጻምዲ ኣብ ግንባር ኣብ ልሳንን ኣብ ኣእዳውን ይቕብኡ እዚ ከዓ ኩሉ ግዜ ብዛዕባ ንሓድሕዶም ከም ቃሉ ሰናይ ጥራሕ ክሓስቡ ክዛረቡን ካብ ንሓድሕዶም ሓሊፎም ካልእ ዝርምስስዎ ከይህሉ ኣምላኽ ሓይሊ መንፈስ ክህቦም ንመንፈሳውነቶም ቅብኣቶም ምእንቲ ክሕልዎ እዩ መጻምዲ ንነፍስ ወከፍ ጸሎት ብፍጽሙና ከስተብህሉሉን ብጽሞና ከስተብህሉሉን ኣሜን ኢሎም ብእምነት ክቕበልዎን ኣለዎም ግዜ መርዓ ባህሊ ዝዕብልሎ ዋዕዋዕታ ዝበዝሖ እኳ እንተኾነ ፍሉይ በረኸትን ቅብኣትን ዘለዎ መዓልቲ እዩ እሞ ኣመንቲ ኦርቶዶክስ ነዚ መዓልቲ እዚ ከም ፈቃድ ኣምላኽ ከሕልፍዋ ግዴታ ኣለዎም እቲ ነዚ ምስጢር እዚ ዘብፅሕ ኣበ ንስሓ ነቲ ኣብ መፅሓፍ ተኽሊል ዘሎ ትእዛዝ ምሕፅንታን ጸሎትን ብጥንቃቐ ከብፅሖ መንፈሳዊ ግዴታ ኣለዎ ስርዓተ ተኽሊል ብዛዕባ ቃል ኪዳን ሓንቲ ነገር ከይመሃርካ ዝፍፀም ስርዓት ኣይኮነን ገለገለ ደቂ ቤተ ክርስቲያን ብዛዕባ ቃል ኪዳን መሰረታዊ ኣፍልጦ ስለ ዘይብሎም ንቤተ ክርስቲያን ክሳብ ከም ናይ ንግሆ መናፈሻ ገይሮም ይርእይዋ ኣብ ቅድሚ ኣምላኽ ምህላዎም ዘይፈልጡ ካብቲ ካህን ዝብሎ ዝያዳ ኣብ ስእልን ቪድዮን ዝያዳ ዝግደሱ ነቲ ዝኣተዎ ቃል ኪዳን ብርድኢት ማለቶም ኮይኑ ስለ ዘይብልዎ ፍትሕ ገኒኑ ንሪኦ ኣለና ከም ስርዓት ቤተ ክርስቲያን ሕጋዊ ቃል ኪዳን ዝፍፀመሎም እቶም ብሓጢኣት ዝሙት ዘይተማራስሑን ብንስሓ ዝተመላለሱን ኣብ ካህኖም ብቑዓት ዝኾኑን ጥራሕ እዮም ዕብራውያን 13:4 ሎሚ ንዝረአ ዘሎ ጉድን ከይተነሳሕኻ ኣብ ቃል ኪዳን ምእታውን ተሓታቲኡ መን ኮን ይኸውን ዓሰርተ ነጥቢ 7.2 ድሕሪ ቃል ኪዳን ፍትሕ ከም ዘይግባእ እቲ ዝመረረን ዝኸፍአን ኣብ ቃል ኪዳን ዝፍፀም ዓመፅ ፍትሕ እዩ ፈሪሳውያን ንጎይታና ኢየሱስ ክርስቶስ ሰብኣይሲ ነታ ሰበይቱ ብዝኾነ ምክንያት ክፈትሓዶ ተፈቒዱሉ ኢሎም ምስ ሓተትዎ ነቲ ጥንታዊ ስራሕ ኣምላኽ ማለት ሰብኣይ ኣቦና ድዩን ይሓድግ ምስ ሰበይቱ ከዓ ይጠብቕ ሓደ ስጋ ድማ ይኾኑ ከም ዝበለዶ ኣየንበብኩምን ኢኹም ምስ በለ ዘፍጥረት 2 ማቴዎስ 19:5 ደጊም ሓደ ስጋ እዮም እምበር ክልተ ሳይኮኑን ነቲ ኣምላኽ ዘጋጠሞስ ሰብ ኣይፍለዮ ማቴዎስ 19:6 ክብል ፍትሕ ፈፂሙ ከም ዘይፍቀድ ገለጸሎም ናይ ሓድሽ ኪዳን ተኸተልቲ ክርስቶስ ካብ ኮና ነቲ ኣምላኽ ሓደ ዝገበሮ ንሙሉእ ህይወትና ሓደ ኮይና ክንሓልፎ እምበር ብፍትሕ ነቲ ስርዓት ኣምላኽ ከነፍርሶን ክንጽሎን ኣይተፀዋዕናን ጎይታና ኢየሱስ ክርስቶስ ከዓ ከምቲ ኣብ ዘበን ሙሴ ብሰረት ልልቢ ጽሕፈት መፍትሒ ምክንያት ሂብካ ምስንባት ዘይኮነስ ሳዕብየን ፍትሕ ክሳብ ክንደይ ከቢድ ምዃኑ ከም ዝኽብል የጠንቅቐና ኣነ ግና ንሰበይቱ ብዘይ ምክንያት ዝሙት ዝፈትሓ ካልእ እውን ዘእቱ ይዝሙ እቲ ፍትሕቲ ዘእቱ ይዝሙ ማቴዎስ 19:9 እታ ሰብኣያ ፈቲሓ ንኻልእ እተኣትወት ድማ ዘመወት ማርቆስ 10:12 ብለኩም ኣለኹም
بتوساخي قدوس باولوس كم زيبل اتا سبيتي كاب سبايا ايتفاتح انت تفتحتك بك تنبر ويس من السبايات التعرق سبايون سبيتو ايفتح الى ازز هالله قداماي كورنثوس شوعته 10 حدن سلازي مصامتي مصامدوم كساب بهيوت زلو بحق قال كيدان ام نفس وقف مصامدوم اسراتيوم مصامد بهيوت كلو نخالق مصامد انت تواسبو غنا زموتي يوم رومي شوعته كلتن سلستن اسرائيلاويان حدا غزي እግዚአብሔር ንመስዋዕቶም ኣብዘይ ተቀበለ ግዜ ብንብዓትን ብብኽያትን ዋይዋይታን ስለምንታይ ንመስዋዕትና ኣይጠሞቶን ካብ ኢድናውን ባሂሉ ዋይ ተቀበሎን ክብሉ ሓተቱ ሚልክያስ 2:13-14 እቲ ካብ ኣምላኽ ዝመፀ መልሲ ድማ ከምዚ ዝስዕብ ነበረ ቀዳማይ ነቲ ኣብ ቅድመ ኣምላኽ ዝኣተዎ ቃል ኪዳን ብምፍራሶም ምክንያቱ በዚ ቃል ኪዳን እዚ እግዚአብሔር ሓደ ኣካልን ሓደ መንፈስን ገይርዎም ነበረ ንሳቶም ግና ነቲ ኣምላኽ ብስርዓቱ ዘጋጠሞ ብምፍታሕ ስለ ዘፈላለይዎ ካልኣይ ነቲ ኣምላኽ ዝጸልኦም ምፍታሕ ንሳቶም ግና ፈትዮም ፈጸምዎ ኣምላኽ ምፍታሕ እጸልየ እወ ኣብ ልዕሊ ሰበይቱ ኪዳኑ ከምዚ ዝበለ ዓመፅ ንዝፍጽም ሰብ እጸልየ ሚልክያስ 2:16 ሳልሳይ ስለዚ ንበዓልቲ ቃል ኪዳንኩም ከይትጠልምዋ ገዛእ ርእስኹም ሓልው ወብርግጽ እንኳን ዶ ኣምላኽ ዝጸልኦ ፍትሕ ፈጺምካ ንበዓልቲ ቤትካ ኣኾሪኻውን ጸሎትካ ከም ዝዕገት ገሊጹልና ኣሎ ክምልሳይ ቅሬታ ወብርግጽ እንኳን ዶ ኣምላኽ ዝጸልኦ ፍትሕ ፈጺምካ ንበዓልቲ ቤትካ ኣኾሪኻውን ጸሎትካ ከም ዝዕገት ገሊጹልና እዩ መጻምድትኻ ዋላ እኳ ድኽምቲ ፍጥረት እንተኾነት ኣምላኽ ገና እታ ንጸጋ ህይወት መዋርስትኻ ዝገበራ ፈቲሕካ ኣበይ እዩ ክእቶ ስለዚ ሓው ሓብቲ ካብ ፍትሕ ክንሕሎ መንፈስና ክንሕሎ ነቲ ኣብ ቅድሚ ኣምላኽ ዝኣተነየ ቃል ኪዳን ወትሩ ንዘክር ስለ ቃላቱ እግዚአብሔር ተመስገነ ይኹን ኣጀሚሩ ዘፈጸመና ክብሪ ምስጋና ንዑ ይኹኖ ጽኒልኩም ስለ ዝሰማዓኹምኒ ኣብ ትገብርዎ ጸሎት ኩሉ እግዚአብሔር ይስማዓኹም ቀድሚ ናብ ናይ ጉባኤ ምስግጋርና ሓንቲ መዝሙር ዝተዳለኹም እንተሊኹም መዝሙር ክቕበል እየ أبوي مرقيتا كما وعلكم جنتي حانت مزمور كزمر أي ماما جنات زعبير مسجان آمين كبر مسكانا أملاك يكون قاله هو تسمعنا أبوي مرقيتاي كم دمانو كلهم أبوتاتنا قاله هو تسمعنا آمين نحنا دما بتكون دوينو دويلنا بقالو نعبي بقالو ننبر بقالو نزارب علي دقفنا آمين آمين نادي مريم صباح عندها حنت مزمور نادينا خزمري بزح كور خيلتي باللي زاير مسجن دحنا بتزغل أملاك نوكلنا عد أملاقي مريم دنقلي كل بركتك كواقي وزفلفل زيت مرزق على تدسب السماء نعاقيقون عدكويتاي عد أملاقي مريم دنقلي كل بركتك كواقي وزفلفل زيت مرزق على تدسب السماء نعاقيقون عدكويتاي ጭንቀተይ አዚዙ ሕፍረተ ሸፊነ ወይነይ ተወዲኡ ዝቐድሖ ሲኢነ ወላዲት ኣምላኸይ ሽክረይ ርኺ በረኸት ይብክኒ ካብ ፍቑር ወድኺ ኣደ ኣምላኸይ ማርያም ድንግለይ كل برختك بخير زفلفل زيت مرزق على تدسب السماء نعاقي غنى دقويتاي نقول زغل
نباخي بيقو كاباخي حدرك كاب سماي وريدو بسنكي بدلي زتعاز وتقنت دغماي تخبيتا وليد كل هيوت عد أمدغي مريم دنقلي كل برختي كواخي وزفلفل زيت مرتقالات دسبل سيما نعاخي غونا دقويتاي آمين سلام زورو آمين آمين على هوت يسمع لنا ماما جنت على هوت يسمع لنا زماري ملاخت يسمع لنا እግዚአብሔር መስገን ደስ ዘብል ቃል መጀመሪያ አዴና ቅድስት ድንግል ማርያም አደ ትሕትና በመዃና መጠን ክንርስዖ ዘይብልና በመልአከ መበስር ቅዱስ ገብርኤል ምስተበሰረት ካብ ናዝሬት ንዝባን ይሁዳ ምድያብ ኣዝዩ ነዊሕ ጉዕዞ እዩ ማለት ዋላቶም ዘይረገጽኩሞ ሎሚ ሳላ ቴክኖሎጂ ጎግል ግብር አቢልኩም ካብ ናዝሬት ንዝባን ይሁዳ ክንደይ ኪሎሜትር ዝወስድ ክንሪኦ ኣይክንጽገምን ኢና ኣነ እንዴ ኣደ ኣምላኽ ክኸውን ብጽዕናይ ዝተነግረለይ ኤልሳቤጥ ናባይ ትምጻእ ከይበለት ኣደ ኣምላኽ ምዃና ቅዱስ ገብርኤል ምስተነግራ ኣብ ዝባን ይሁዳ ምስከደት ግን ኣዴና ኤልሳቤጥ እንታይ ዝብል መንፈስ ቅዱስ መልአ ይዝብል ኣደ ኣምላኽ ናብ እንዳ ዘካርያስ ምስከደትሲ ነዴና ኤልሳቤጥ እንታይ መልአ መንፈስ ቅዱስ መልአ ስለዚ ብመንፈስ ቅዱስ ከዓ ሓደ ገለ ነገር ትብል ማለት ኣዴና ኤልሳቤጥ እንታይ ኣይላስኪ ካብ ጉባኤስ ገለበለኒ ኣዴና ኤልሳቤጥ እንታይ ኢላ ኣደ ጎይታይ ናባይ ክትመጽስ ከመይ ልኾነለይ ወዝ ኻበይ ኮነለይ ኣደ ጎይታይ ናባይ ክትመጽስ እዚ ካበይ ኮነለይ ስለ ቃላቱ እግዚአብሔር ዝተመስገነ ይሁን ስለዚ እንሆ ድምጽ ሰላምታኺ ምስ ሰምዐ እቲ ሕፃን ብሓጎስ ኣብ ከርሰይ ተሰራሰረ ኣደ ጎይታይ ናባይ ክትመጽስ እዚ ካበይ ኮነለይ ኣብታ መዝሙርና ዝተጠቕሰት ናይ ቃና ዘገሊላ ድምፂ ያሎ እዚ ናይ ቃና ዘገሊላ ድምፂ ከዓ ኩሉ ግዜ ክንዝክሮ ምክንያቱ ተቃል ታራ ቃልያ ትመስል መጀመርያ ንጎይታናን መድሓይናን ኢየሱስ ክርስቶስ ያ ተዛሪባቶ ብድሕሪኡ ያ ነቶም ተዓጠቕቲ ተዛሪባቶም ማለት እዩ ስለዚ እቲ ንጎይታ ዝበለቶ ኩሉ ግዜ ትብሎ ናይ ኣማላድነት ቃላ እዩ እቲ ነቶም ተዓጠቕቲ ዝበለቶን ግን ሎሙን ንዓይ ንዓኹምን እንታይ ኢላቶም እሱ ዝብለኩም ኩሉ ግበሩ እሱ ዝብለኩም ኩሉ ግበሩ ስለዚ ሎሙን ድምፂ ናይ ኣዴና ቅድስት ድንግል ማርያም እሞ ነዚ ኸነተግብር እግዚአብሔር ይደግፈና እንኢልኩም ስለሰማዕኹምና ትገብርዎ ጸሎት ኩሉ እግዚአብሔር ይስማዓኹም ማማ ገነት ከዓ ቃለ ሕይወት የስማዓልና ሕጂ ናይ ጉባኤ ግዜ እዩ ኣቦታትና ኣለው ተወሳኺ ሓሳባት ከምኡውን ንጉባኤ ጠቅም እዩ ንብሎ ኣርእስታት ክንህብ ንኽእል ኢና ሕቶ ርእይቶ ነቐፌታ እውን እንተሎ ክንቅበል ኢና እግዚአብሔር ፍቃድ ይሁን ቦይ መሪጌታ ኣበባኤ ከመምሲኹም እግዚአብሔር መስገን ሓንደምሲኹም እግዚአብሔር መስገን ቃለ ሕይወት ይስማዓልና አሜን እንዛ ክቶም ብቡልና ደምስኹም ዛ መጽሓፍ እምነት ኦርቶዶክስ ተዋህዶ እዋ እቲ ምሳና ዘላ መጽሓፍ እቲ ፔጅ ማች አይገብሩኝ ናይ 14 ፔጃት ዲፈረንስ ኣሎ ምሳኹም ብትኽክል ከመይ ይቆም ኮይኑ
أبزي سوفت كوبي خون كلاسي قرب أبتي سايز نايت أنت عشان مثلا زفال علي هو حج كل جزء جن أبيك أشي لومي الرسيع منبر أبيك أشي كل جزء يذكرنا أما صحف كأك نزي بيجي يقولوا مالتي سبوا أستبيل كنال الله هندهان اوكي يعني قال هو تسمعنا آمين آمين الله نقال هو تسمع لنا ترى حتى أتمثل قلنا الله نعب مبرهيتيا حراي كالي أبزر استنايلومي مقابلنا انتاي نيروار استنا انتاي يالو حدش نجر زفلتنايو أب قال كدان كنا تقورو زلنا من آد كم زوداسي كنتو زي كونس أب حقا ناز تمركوسه دخام بعالتي بيتكا سعر بعالتي بيتكا وحلنت بعالتي بيتكا تقداسنت بعال بيتكا ريخا موغس مهاب زعب كدما أملاخ قبول مخانو تاسع رابعي تنتبي تنسلسته بزحالفة قزينا رئينينينا كابتا من نعاد بالكسر بعته إنا جميرنا مالتي حرايت قزينا نتغملو سلام صدرانا خمين سيخون كميك أنيخم እግዚአብሔር መስገን هرقوين خميك أنيخي እግዚአብሔር መስገን ቃል ህይወት يسمعنا ናይ بحقي آمين نفسها زحدث عظمها زرستس تمرت نمهار لنا مو ናይ بحقي نعخات كل تطوي بلنا أنا بحاصي روسي كمي كغاري كغاري ويدالي أتو حجي زغرم نجر بزح غزي زينت هبلو دو ويس كم نورمال we take it for granted نقبرو نقرات بزوح نقرات لو بزي فلتات بونت up to قال كن أدخلنا أب قدمي أملاخن كم سلاسي مالجد حنا تمزورعو كاهن سلسيك أجزابير منفس قدوس تطوبنا إنا نتو ግን ከምቲ ዘምሃርኩምና በቃ ነታ ፎርማሊቲ አትመስል ብዙሕ ግዜ ናብ ስእልን ናብ ቪድዮን ናብ ናብ ፓርክን ናብ ገለን ወይከዓና ምግብን ናብ ክዳንን ኢኻ ብዙሕ ግዜ ተድህቦ ግን ይኹን ድሓን ኩሉ እውን ኣድላይ እዩ ሓጎስ መዓልቲ ስለዝኾነ ማለት እዩ ቅቡል ብዝገቢር ከዓኒ ቅቡል ስለዝኾነ እቲ ኩሉ ነገራት ይኹን ድሓን ግን ብጣዕሚ ደሰክፈካ ነገር ግን تقال حجي كل زرزركم كنت نقرنا I hope everybody is listening كابزي تماهرنا كابزي سمعناسي تهيوتنا لو تخمس أن أجزابير يدقفنا بناتهم تنقبرو نقرات كله نيجاتيف أنصار كله هيجي تماهرنا يو أنصار أي من قرينا مبزحتي نخيز لنا مو سبك أن كل شاب دخمت ورقات اللو جن كندكم وكان وقت كندي جاجا خلنا what is behind it انتايلو بدحري المسألة انتايل دفعنا زلو كمي نمن يزحقو زلو بينا ايو زغابير كمسز زلني إنا قربتي ملسينا انت نحاسب إنا عندنا دما تقال زعفنا الله أنا تابو كل من قدي كاين فلي كاين فلالي بك أنا حمق زربا كمان كاين زاربن كاين تمتن خمس عين نقرات اند حسبنا تزلو كوزه حال زي هاسيكا زربات ونالو درجيتو ونالو كل نغرات አለው እንጂ በሐቂ ግን እቱ ዋና ነገር እሲ እዚስ ናይ መንዩ ኢና ከነጋገር ተጠውና እዚ ናይ መንፈስ አምላኽ ዲ ወይስ ናይ ሰይጣን እዩ ከምዚ ዝገብር ዘሎ እንዳበልና እንዳተደጋገፍና በእውነት እንዳተማየጥካ ናብቱ ንብር ክንምለስ እግዚአብሔር ይደግፈና ምክንያቱም ቃል አምላኽ ዘዓበና ሰብሲ ሕጂ ከምቱ
يا مرعلو نعو تمرعو نعو خمزي يكونوا نسدرا بيت نتحقوز دخا نتبهلق تقبر دخا هم يقبر اللوغة كم مسارتو زي بكهنة ويكام الأملاخ زي عوانا بزحت ناس لزلنا السوس أقام كويننا له just I cannot say enough حجون نتهزمنا قوس تقيرو بحادة نقر اللي باتزي اللي وخمي صبو نيري والمقالي هو تسمع لي thank you آمين آمين صبو حساب صبو رئيتو እግዚአብሔር ከአንድ ህር ከነተግብሮ ነቂልና ካ እግዚአብሔር ክድግፈናይ ቃል ህይወት የስማዓልና አብና አረገወይ ንኸነተግብሮ ካ እግዚአብሔር አቅምን ሰናይ ህሊናን ይሃበና አሜን هراي ካልኦት ዘለና ርኢቶ ሕቶ رايت غزينا نتقملو زابير كا بس غزي زخ حتناي كمان سيخوم زابير مسكن كما يكنيكم كلكم حبتنا هيوت كما يكنيهم بتعمي حروق حفتيكو كل جليت أتاع بتعمل دس دبلينا النهار دلنا تحطيجنا بتاع عنتوي كتنبو لنا خلهم أبجزاوين كم ببا خلهم حتى إلى حسيبني رايك ردأت إن أنت أبقرنت أتا ننقد كويناس ناي قرنتش قصر شوعات سلاسان 4 هي بالناسي إتا 4 سيك قلت لك قرب تكست جراتني ناي مرعوتي سبيتن ناي دنجلن دما ببينيو إتا زي تمرعوت سجان منفسان من أنتي قدس إلى بنايويتا إيا التحلي إتا مرعوتجن كما جيران سب آيا خم التحجس بنايزا على مزيا التحلي إتي أقول تكست جيرات من دحر كم زحجن مهارو زلنا ندحر جيرات فمرعاسي من تايت راين سب آيا ستيل نعم لخوين كستخدبر اللوا ويس أنا يخم تي directly قلت أي تردأت من تا نمن تايفل على ون تا مرعوت وينسيك الكيدان كتأثر كلاس إذن مهارز لنا غير كاتا تمرعي خمالتي ستيل نعم لخون طاين سبعة كونت نتبل مالتي እታ ምናኣድ ትብል ኣብ ምሳሌ 21 ናምፂን ዲታ ሕያዊት ሰበይቲ ሰርሖ ስራሕቲ ደቃይት ንስኡ ብርኽቲ ይብልዋ ልቢ ሰብኣያ ይእመና ኣብ ኣዳባያት ክንእድዋ ይግባእ ኢሉ ብዛዕባ እታ ምናኣድ ከም ዝግባእ ምስ በለ ኣብዛ ኢልክያ ዘለኺ ንክልተ ነገሪት መንፈሳዊ ደረጃን ካብ ናብራ ወፅያ ብድንግልና ንእግዚአብሔር ከተገልግል ዝወሰነት ሰብን ኣብ ሓዳር ዘላ ምስ በዓልቲ ቤታ ምስ ደቃ ዘላ ሓላፍነትን ደረጃን ይፈላልዩ ዝገልጽ ዘሎ ማለት ስለዚ ኣብ ሓዳር ዘላ ከም ፈቃድ እግዚአብሔር ንሰብኣያ ከተሐጉስ ኢላ እንተጻዓተት ሓጢአት ኣይኮነን ስለዚ እቲ እታ ዘይተመርዓወት ግን ሙሉእ ዕድሚኣን እግዚአብሔር ከተገልግል ምእንቲ ነቲ መንፈሳዊ ደረጃ እምበር እታ ዝተመርዓወት ከኣን እግዚአብሔር ከተሐጉሰ የብላን ማለት ኣይኮነን ማለት መልእኽቲ ማለት ዝያዳ ከዓ ቦታት ኣለዉ ሙሉእ ለዮም ቁርተይ ኣብታ መጨረሻስ እትሓሊ እያ እታ ናይ ተመርዓወት ሲ ንሰብኣያ እትሓሊ ግን ስቲል ንኣምላኹን ክትሓሊ ኣለዋ እወ ሕጂቲ ክሳብ ጉባኤ ንቅያሲ ዋላ ሰብ ሕጊ ካህናት እውን ናይ ኤጲስቆጶስነት ማዕርግ ይወስዱ ነይሮም ካብ ዘበነ ሐዋርያት ኣብ ጉባኤ ንቅያ ግን ነቲ ኣገልግሎት ከፋፊሎሞ ማለት እዩ
أتي أبحدار زلوا قلعوا خعب بنابرا خجبر صار كي كبدهم أنتي نتي لعلخهنات زلوا أقلقلت بدينجلنا بمنكسنا خمس في السام كاب كهنات نتحت زلوا خا بحق في السام كم زكال كفافي لهم سلازي بتخرسيان تحت ونتي أمنكسنا هو زنبرن أبقال كدان حدار قلعوا زلوا زنبرن حدا عينت حتى حدا عينت صار يتسكموا منه سلازي نت الدرجة أنا أقلقلت يزفلنبر زتمر عود سن إجزابير محقواس أي جبان وين يدلياني تسمع مثلاً نبوتات قال لو سمعنا له كوسخ ليهم كرمونيهم. Thank you أبانا قال هو تسمعنا. آمين نقول لنا قال هو تسمع لنا. كسب حطوتات تدالو من البات دهري لنا زعتنا أنت دالينا أب عسرت نتبي شدشة نتبه هذا سب الكيدان كجبروز جبهم إلو ثلاثة بزحلفانيرن لو مجن حنت خابن من عاد مسبلنا أب عسرت نتبي شدشة نتبه خلته حلاف الناس درابية مسبلة كريستيانا وسنة مقبار أب تحتي كريستيانا وسنة مقبار ثلاثة أجر درست زغون أرستات هلو مالتي سونكا ها ناي سدرابيت ناي قال أملاخ جزية ناي صلوت جزية منفساويان دك سارة مخان زيوم معلتاوي ولا 10 دقيقة تكون كانت أكبرهم زلنات كريستيانا وسنة مقبار إذا بحال زلوس ها ناي سدرابيت ناي قال كيدان ناي قال أملاخ جزية كهلونا بسدرابيت ناي صلوت جزية كهلونا تا سالسيتها منفساويان دك سارة مخان ناتو نحناس دك سارة أمبر دك أجار يكوننا نيلو هوريا باولوس بمستير قميت والله مالتي أب عسرت نتبي شوعات بزعبات السرعات نافلط أنا أيو الدرجاتات ناي قلبيت ناي قبعات ناي الباسات ناي أخليل إذا حنساب تدع فليتنا مع التاوز الدقاقم أيكونن كبيرو ناي كخوني مالتي عسرت نتبي شوعات نتبي حدا صلوتن من الباساتن دحرق الكيدان فتح كم زي قبع كابتن لو ما عنتي زرعناين مزخا خر كابتن ارستاتين مالت هركال حتى ويريتون تلينا أبوتات أبزاهي وتحبتنا زبلتها زخنا توسقها حسن أبي مرجعها مليس وانجيني اشتكوا سخلان طوينة إذا هي ودبلكيا إتا زي تمر عود كل أنتن نأملاخ يوغل جلوت ذهبت مالتي تا إذا تمر عودون تعينة أجر جلوتها بكل تتمق إلى الله مالتي تنأملاخ نتبع البيتا بمخبار النعوب بمئزازون نتفقد أملاخ يا تقبر زلا مالتي السيد قال أملاخ نعات وهي بزول حلاف النت بكل تتمق إلى مالتي كتصلين كتصومن نأملاخ كتسمر الله كتسمرت خوينا جن نبع البيتا تعزيزا ونبع البيتو تعزيز أخوهم كم زلوا يا تري الناس زلا بعملتي تي عين تاجر جلوت أبكل تتمقي لهم زل يا تري الناس يا أبونا غالي وتسمعنا تردياتني هو تسمع لنا أبونا مس أجن حنت خلا على تني أبغى أخذ له خوف تعدو ولا سكتسنه إذا أنت عشمنا بزحير رأينا اللمو من البعد كر أمو بز إدحاف زبالة إداو كيه اللو خرئي رايك أصلي هو تحبتنا شوفنا كم حطوا كاخر جبرايت كلمي تي بس حنساب سكي هو تحبتي سامي الولد عبد يدكافي له بالكالها كمان سيهم أبو مرجتا إجزاير مسجن هندم سيهم إجزاير مسجن قليل تسمع لنا آمين والله أنا قال هو تسمع لنا هي صبات مرتي كنا ما نسمع إحنا سمع لهم هو سمع له صبوا سمع له هو كابز حالة شيء استمهرنا يو
قرب من الباش مستا متزنا يلون كوا كتكيت خليا ويزي كتكيدون خليا ولا ساكت بلا تقولهم جن أبتي أبز حلفسي أبونا أبراهام نتأجل قاليسي نيساق تهونو نربكا مالت كم زلعهم وني شعو تتصلي تصلت تتصلت كي ودو خلو ربكا خمس متأتمو أتي إجزاء زملسو تصلت كي تودو خلو بكا شعون الإزر كا أتي تصلتو خمس تملسه ريو مالتي حجي أنت حتدلسي مزيعات خيل مالتي عب متصامتي ممراتي اتري فقاد እግዚአብሔር بخمي كتلليو يكال كلاي كنزي بعጫ زبحال كعب ገለገለ ሰምዐ ምናልባሽ كنزي كاب عጫ ተገይሩሞ ኣብዝኸ እንታይ ዝብል حساب ክወሃበና ይኽእል ማለት እዩ ማለት بعጫ እግዚአብሔር ፍቃድ እግዚአብሔር ክግለጽ ይኽእል ዶ ዝብል حساب ሕተን كلايتي حسابያ تا حلفنا سدرا بيت تقول صبغتي بسيلات مبزحتو غزي اباناسي ابو انتاي زبال مبزحتو غزيس ولادي انتاي غديلوم كدانت تخديلوم كله مغب تبلعهم سي بقى غداي ناي سغات رايو زحله مالتي سبا ابو زحلي ولاون وابو نابكاد سبيت انت خيدون قلعان توليدون بقى بورقن بخدانن طراي زكحس مالتي تي بسغا ነገር ስለዝረአ ማለት አቦ ግን ከም ካህን መሆኑ ደስይላት ነው ማለት እዚህንን እንትን ሐሳቤ ቃልዮ ተስማዓለ አሜን አሜን ቃልዮ ተስማዓልና አቦታት ሰሚዑማ አለው ፈቀጥታ ተንሪኢተ ይኹን ተንሕቶታት ናብ አቦታት ይሕልፈና ኣለኹ ተቀዳሚት ብዛዕባ አልአዛር በዓል ደማስቆ አቦና አብርሃም قال مسأتو مسامحالو نودي كابزن زي أمنتي ناتوتي أنا عليت تصيفهم زي كونس أملاخ كي خدوم نابتاوت كي وسدومي ناب أمنتي كابزن زي أمنت غير توصل مسبلو أتي بعد دماسكو مسبرهام بمنبارو عزي مستوى علي كم زنبرة أبزح دومنا يترقومي مسحفتي بزح جزي كم أمنا قال زتوسو أجد حتى حاتيتو نودها مخنيات روحك كيدي خمسة نابو أي كيدني أنت بلت النسي نودها دي نابز خمسة ألوس ولا تمرع يخترف أبتع مسامن تخمين تكم أنت تاتزبل زمساس إلو مساحته توسي أملاخي ملأخو سديدو مجدها خق النعيمه إلو يزنق ربنا أبراهام أتون حاتيتو سلازتي زقمتو ما تنزق مت ملك عتاد انتهي مثل نيرو منفساو نيرو سلازت نحنا او ابوتات زياده انت اش مخستاي كبلوت نحنا نقمطو ملك عتاد كما يكون له قال እግዚአብሔር فقاد املاخ دي بخمي كان لنا اجاز بحال كما صحف قدس ويا بحق بيت ክርስቲያን بخمي يرئ ناي سدرا بيت زبل ብዙ حسابات يمو نابوبوتات حلفلهو أبدا حراي أتصبق حتى إيو كمتي أبونا زبلو تي لؤخ جزء أبراهام محلا يأتو سلد نبرة كلتا نجار بتزو محلا خي قد أتلاين نفسه انت أبيت النخا مسبلو نودي
ናብኣ ከይትወስዶ ንስኻ ካብቲ መሓላ እንተኣኻ ንፅህኻ እዩ ተባሂሉ ምክንያቱ ተልእኽኡ ክፍፅም ከይዲ እዩ ነታ ጓል ኣንስተይቲ ግን ኣሲሩ ከምፅእ ኣይክእልን እዩ ንወደይ ግን ናብኣ ኣይትውሰዶ ኢልዎ ሕጂ መብዛሕትኡ ከምዚ ኣቦና ኣብርሃም ካብቲ ቦታ ንወደይ ኣምፃሉ ሰበይቲ ኢሉ ክልእኾ ከሎ ከም ዓልየት ገርና ኢና ንርድኦ እቲ ቀንዲ መሰረት ግን እንታይ እንተደኣ ኢልና ፍርሓት እግዚኣብሔር እዩ እወ ቋንቋኻ ባህልኻ ዝፈልጥ ክኸውን ፅቡቕ እዩ ግን ንእግዚኣብሔር ዘይፈልጥ ባህልኻ ዝፈልጥ እውን ኣሎ እምነት ዘይብሉ ወዲ ዓድኻ እውን ኣሎ እሞ እቲ ቀንዲ ቃል ኪዳን ሰራቲኡ ጀማሪኡ እግዚኣብሔር እዩ እንተደኣ ኢልና እታ መፃምድኻ እቲ መፃምድኻ ድማ እንታይ ክኸውን ኣለዎ እንታይ ክትከውን ኣለዋ እግዚኣብሔር ትፈርሕ እግዚኣብሔር ዝፈርሕ ወይ ንእግዚኣብሔር ተኣምን ወይ ድማ እግዚኣብሔር ዝኣምን ክኸውን ኣለዎ ምክንያቱ እግዚኣብሔር እንተደኣ ጀሚርዎሲ ኣብቲ እግዚኣብሔር ዝጀመሮ እግዚኣብሔር ዘይፈልጥ ወይ ንእግዚኣብሔር ዘይትፈልጥ ክትህነፅ ወይ ድማ ክትከል ስለ ዘይከኣል ቀንዲ ናይ ቃል ኪዳን መሰረት መልክዕ ፅባቐ ወለዶ ምቁፃር ሃብቲ ስልጣን ደይኮነ ቀንዲ ናይ ቃል ኪዳን መሰረት ኣብ ምንታይ እንተደኣ ኢልና ኣብ ንእግዚኣብሔር ምፍራሕ እዩ እሞ ኣቦና ኣብርሃም ዝለኣኾ እቲ ከባቢ ዝነብረሉ ዝነበረ እንታይ ስለ ዝኾነ እዩ ኣምልኾ ጣዖት ንእግዚኣብሔር ዘይፈርሓ ስለ ዝነበራ እዩ ዝፍርሖ ንእግዚኣብሔር ዘይፈርሑ ሰባት ስለ ዝነበሩ እዮም እዚ ድማ እንተደኣ ርኢናዮ ሰሎሙን እግዚኣብሔር ዘድልየካ ክህበካ ለምነኒ ምስ በሎ እቲ ሰሎሙን ዝለመኖ እውን ክቡር ነገር ስለ ዝኾነ እግዚኣብሔር እውን ከማኻ ቅድሜኻ ዝነበሩ ዘይነበሮም ድሕሪኻ ዝመፁ እውን ዘይህልዎም ሂበካ ኣለኹ ኢሉ እግዚአብሔር ብክብሪ ዝሪኦ ዝነበረ ሰሎሞን እውን ንእግዚአብሔር ብክብሪ ዝሪኦ ዝነበረ ንጣዖት ዘምልኻ እምነት እግዚአብሔር ዘይብለን ፍርሓት እግዚአብሔር ዘይብለን አንስቲ ምስእተው እንታይ ኮይኑ እቲ ቤተ መቅደስ ዝኣክል ዓቢ ኣብቲ እንዳ ዝቕመጥ ዝነበረ ጽላት ታቦት አቡኡ ዳዊት ከሃንጾ እናሓሰበ ነቡኡ ዳዊት ዘይተፈቅዶ ብሰሎሞን ዝተሃንጸ ቤተ መቅደስ ተኣምር ዝገበረ ንጉስ ድሓር ግን ካልኦት ዓልየት አንስቲ ምስእተው እንታይ ኮይኑ ምስ ኣምላኽ ተባኢሱ ካብ መገዲ እግዚአብሔር ድማ ወፂኡ ማለት እሞ እቲ ናብታ መሰረት ክንመለስ ኣቦና አብርሃም ካብ ህዝበይ ካብ ዓልየተይ ክብል ከሎ እቲ ቀንዲ ዘድሃበሉ እንታይ እዩ እንተዳኢልና ብእምነት ብፍርሓት እግዚአብሔር ካብ ዘለው ኣምፃኣሉ እሞ እቲ ቀንዲ ንሕና ድማ ሓደ ግዜ ብዙሕ ነገር ኢኻ ትርኢ ኣብዚ ተሰዲድና ከይተረፈስ ኣውራጃ ወረዳ ንብል ሰባት እውን ኣለና ግን መጀመርያ ስለ ውልድና ክንፅሊ ከለና ኣወዳቶም ኣዋልዶም ናብ እግዚአብሔር ዝፈርሑ ክፅጋዓልና ናብ እግዚአብሔር ዝፈርሐውን ክፅጋዓልና ኢና እቲ ቀንዲ ጸሎት ክኸውን ዘለዎ እሞ ቃል ኪዳን ሰራቲኡ እግዚአብሔር እዩ እቶም መጻምድቲ ንኸውን ድማ ነቲ ቃል ኪዳን ዝመስረተ እግዚአብሔር ንዕኡ ንፈርሕ ማለት እዩ ዝጎደለ ኣቦሽ ክምላእ ኣለዩ ይቐኒየለዩ
رايك على هوت يسمع لنا أبونا بيكش ولدة نساء نابتن تريفن زلوا حتى أب ممراز مسامنتي قال فقاد እግዚአብሔር دي أيقونن بخمين فلت زبل عرست حتى يا زلا تخلايتي أبيك إيش تسفهم نعم مدرخ بخبري عدم راي كما يمسيكم كما لهم كلهم እግዚአብሔር አምላክና ተመስገነ ይሁን ተመሊሳ እዩ መሲልኒ ኣብ ቀሽስ ንዓይ ክነግራ ፀኒሕሞ እቲ መምዘኒታትና ነቐምጦ ቅድም ንእግዚአብሔር እንተዳ ኮይኑ ነቲ ንገብሮ ድማ እቶም መፃምድና ክመፁና ከለዉ ድማ ኣብቲ መምዘኒታትና ይኣትዉ ማለት እዩ ንኣብነት ኣቦና ኣብርሃም እታ ርብቃን ክመርፃ እንከሎ ሓደ ካብቲ መምዘንታት ናይ በዓልቲ ቤት ምቅባል ጋሻ ዝብል ስለ ዝነበረ ንሱን ገመሉን ተቐቢላ ማይ ከተስትየሉን ፈቃደኛ ብምዃና እዚ ሓደ ካብቲ ከም ፍቃድ እግዚኣብሔር ተቐባሊት ጋሻ ምዃና ሓደ ዓብይ ምልክት እዩ ነይሩ እዚ እቲ ፍቃድ እግዚኣብሔር ንእግዚኣብሔር ልባ ዘግዝአት ንእግዚኣብሔር ህይወታ ዘግዝአት እንተኮይና እዚ ንስኻ እውን ክትሪኦ ኢኻ እስኻ መጀመርያ ግን ባእኻ እዩ ክጅምር ዘሎ ባእና እዩ ክጅምር ዘሎ ንስኻ ነቲ መፃምዲ እዚ ድዩ እዚኣ ድያ ኣብርሃለይ ኢልና እንድሕር ንእግዚኣብሔር ተወኪልናዮ እቲ ነቐድሞ ግን ፍርሓት እግዚኣብሔር ክብሪ ኣምላኽ ንቅድም እንተቐዲምና እዚ ክንሪኦ ከዓኒ ከቢድ ኣይክኸውንን እዩ እተን መምዘንታት ካብ ካልእ ተኣቲና ግን ክንዕውን ንኽእል ኢና እቲ ብዕጫ ገለ ዝበልካዮ ምናልባት ካብ ፀሎት ተበጊስና ከምቲ ሃዋርያት ዝገበርዎ መን ምዃኑ ክፈልዩ ከለዉ ከምኡ ክንገብር ይከኣል እዩ ግን ናይ እግዚኣብሔር መልእኽቲ ድማ ንፁር እዩ ኣብ ምስኡ እንተሊና ማለት እዩ እቲ ጥበብ እቲ ምስትውዓል ክወሃበና እዩ እንድሕር ንዕኡ ቀዲምና ማለት እዩ ስለዚ ኣብቲ መፃምድና ብትክክል ክንወድቕ ኣፀጋሙ ኮይኑ ኣይስማዓኒ እቲ ንዓኻ ዘይከውን እንድሕር ኣብኡ ተወኪልካ ጌርካዮ እቲ ምሳኻ ዘይከውን ዘይከይድ ብዝተፈላለየ ምክንያት ክእለ ኢና ንሪኦ ስለዚ ኣበይ መርጌታ ንእሽተይ ወስኸላ ኣበይ ቀሺውን መሊስዋ ይመስለኒ ኣቦና ኣብርሃም ፀልዩስ ነቲ ኣገልጋሊ እውን ምልክት ከይተረፈ ሂቡ ፀልዩ መን ከሰንዮ ከም ዘለዎ ኣብ መን ክውከል ከም ዘለዎ ኣብ ጥበቡ ክውከል ከም ዘይብሉ ይርኢኹ ሰዲድዎ እሞ ከምኡ ኸ ኮይኑ ፀኒሕዎ መርጌታ ملا بنشت قال هوت يسمع لنا أبونا أبيكش تسفهم ملي سومي أمه أتي كل جزيتي اتممزني بتي بيت خريستيان زبط እግዚአብሔር ዘቐመጦ ሓደ ክልተ ኢሎም መሰረታዊ ዝኾነ ኣቦና ከተወሰልና ፀኒሖም መጀመርያ እቲ እምነት ይብል ማለት እዩ ኣብ ቃል ኪዳን ክትኣትው ከለኻ ሓደ እምነት ኣብ ክልተ ኣርዑዳይ ትቆሮኑ ዝብል ክልቲኦም ኦርቶዶክሳውያን ክኾኑ ኣለዎም እቲ ፍርሃት ኣምላኽ እቲ ናይ ዕድመ ከይተረፈ እውን ኣብቲ ሕጊ ቤተ ክርስቲያን ኣቐሚጥዎ ኣሎ እቲ ኣብ መንጎኦም ክህሉ ዘለዎ ናይ ዕድመ ፍልሊ ብኩሉ መዳያት መለክዒ እዚ ቁኑዕ መለክዒ ክኸውን ከሎ ከም ትቦና ዝተቐመጡ ከዓ ገሊኦም ኣውራጃነት ገሊኦም ትምህርቲ ገሊኦም መልክዕ ገሊኦም ገንዘብ ገሊኦም ዝተፈላለዩ ትመምቲ መለክዒታት እንድሕር ጉጉይ ኮይኑ ኩሉ ግዜ ኣብ ሽግር እዩ ዝመፅእ ማለት ስለዚ እቲ መለክዒታት ቅቡል በትቅቡል መለክዒታት ኮይኑ ፍቓድካ ይኹን ፍቓድካ እምበር ፍቓድና ኣይኹን ንሕና እዝን ጌርና ኣለና ንስኻ ኸ እንታይ ትገብር ኢሎም እቲ ናይ ዕጫ ዝመፀውን ኣቦታትናስ ንክልቲኦም ሓደ ዓይነት መለክዕ ስለ ዘምፁ እዩ ካብ ጥምቀት ዮሃንስ ጀሚሮም ምሳና ዝሰዓቡ ኢሎም ምስ ኣበሉ ካብ ጥምቀት ዮሃንስ ሓደ ዓይነት መለክዕ ዘምፁ ክልተ ሰባት ምስ ተረኸቡ ካብ ርድእቲ ካብቶም 72 ርድእቲ መፍለይ ምስኣንሎም ነቲ ክፈሊ ዝኽእል ዓቕሚ ሂቦም እዮም እምበር ኣብቲ መለክዒታት ፍልሊ እንደ ዝነብር ነይሩ ኣብ ዋይ ማእተውን ማለት እዩ ስለዚ እቲ መለክዒታትና
ኦርቶዶክሳዊ እምነት ፍርሃት ኣምላኽ ዘለዋ ወይ ዘለዎ ከምኡውን ነፍሱ ዝኽእልት መለክዒታት ድሕርቲ መምዘኒታት ተጠቒሙ ኣብታ ኣምላኽ ዝፈቐዶ እንድሕርቲ ቕኑዕ መለክዒታት ተጠቒምናስ ኣምላኽ ኣብ ሕማቕ ኣየውድቐናን እዩ እንድሕርቲ ቕኑዕ መምዘኒ ተጠቂምና ከዓ ከም ፍቓድ ኣምላኽ ንስጉም ከም ዘለና ንርኢ እንድሕር ኣምላኽ ፈቒድዎ ንሱ ፍቓድ ኣምላኽ እዩ እንድሕር ኣምላኽ ዘይፈቒድዎ ከዓ ንቕድሜና እውን ኣብ ጽቡቕ መገዲ እዩ ዝውዳእ እሞ በቲ ሕጊ እግዚኣብሔር ኢና ንፍቓድ እግዚኣብሔር ንለልዮ እዮም ኢሎም ኣብ መወዳእታ ኣቦና ዓፂሙልና نبيك اسمع لنا ربنا آمين قال هوت يسمع لنا هو أبزي عندهم ربنا أي سمعن كاب كلا إن دقمة إليه هراي نيشتي مملأت حنت تقصد لي أب مصحف مثالي معرف ثلاثة قصر حمشتسي بملء لبخا أب زي أبير تأمن أب لبونخا أي تصقع قلب على خريعة تقصي بملء لبخا بإجزي أبير تأمن أب لبونخا أي تصقع كم سبب كن حسب قبعنا عندي قنت قندي بإجزي أبير دما أب لبونانا زي كونه أب إجزي أبير تأمننا أب إجزي أبير تدعى تصقعنا إجزي أبير دما نعنا زخون دما أي كالأنا نيمو زيادة مسألة مدخن دل خلنا قال خن ودسي بسألتكن حزق قديمنا إذا قبعنا مو نخو إذا بملء لبخا بزي أبير تأمن أب لبوناخا أي تسقع بعلي فلت أي تبلنا بلتيات بسألتها معراف سلسته مصحف مثالي انت أرئينا هذا جزي بعلي فلت جن أب زي تفلت عقب ودكت ما سلا زودقك نتلبون كلالي تنزفلت جزي أبير أمريحنا ويدما نوع قدمنا خنقبرو خلنا زي أبير دما نعنا زخون أي كل أنا نيمو مجمريان جزي أبير بطانا حبوخ بالإله أني لك رايك على هوت يسمع لنا أبونا أبي يزركب انتاي بالكن سمعه از تخليل ويمسيرة تخليل أبتي العوادي ويحقبت هرسيان أب عنكز 10 سلستي زلو قال كفال كاو كان ببيه عنكز 10 سلستة تخليل ويكال كدان زمرعو ودن قالن تلاليومن تأمامينومن يمرعو أب جزية مرعى قال كون ودي كاب 10 شومن تعمت عدمن العلي كونوا هاللوم قدامي قال كدانو مزفصمو تمرعوتي قدوس قربان كقبلوا هاللوم كلاي موسوبن فصام نايكل تتواسب تزمدنا كاب 5 ولدون العلي جميل كون يكال سالساي قال كدان بزملكت كركر انت تلعله داننتو ببيت كريستيان يرئ زغل عجي أبيت هرسياننا أبيت بيت هرسيان زأتو تقال كدان أبيت فردي زفرز له كابت حد بيت هرسيان وسعي نوع حد قديفهم لنا خلو أبوتاتنا نعوس لزي تقبرنيان سلزي تتخاتات النياني مالت أتي تبدي لزبلنا بيت هرسيان كما زخلو بيت هرسيان كأنا تبدالي كم زخحس كابدلو كم زقرم نتتبدالها محرت كم زقبر غيرا كتعاركو زقبا نتنا قدوس تخليل أبزلنا يوانجن دلالو يشرشربوي لو مالت زابير زستعلو أمره هابنا هراي هرقوين حبتنا إدكال عيل كلاخي وبنا كمي امتحان ساعات عدد تودي لكم بري لا تنازل لكم بحق إن ده دقائقكم سي أنا متشم طعمي ذي بارح زلخو زابير المسكن زي ذهبنا بقونت مسكانه وسني بلون تي حجة عاوزي أخذ زارة بقول لهم تي مسيات تي مثلكم تي كاب قدم جميرهم أحوات كلي مع روعوني بيت السري مرعوني رمما
تحجي خانك اب 5 دعلي زخون له حقي بساينتفيك درجه تمردات አለን ግን በዚህ በመንፈስሲ ንምንታይ ከም ተገይሩ ምክንያት አለው ወዶ ቁርብታይ ምናልባት አባ ፕሮቴክቲቭና ገጽ ኦሪት ዘፍጥረትን ኦሪት ዘዳግምን ነናቱ ዝኾነ ኣብ ሰዓቱን ኣብ ግዜን ቅቡል ዝኾነ ሕጊ ነይሩ ማለት ኣብ ኦሪት ዘፍጥረት ካልእ ህዝብታት ስለ ዘይነበሩ ደቂ ኣዳምሲ ግድን ይሕዋቶም እዮም ክምርዓው ማለት ቃየልን ኣቤልንሲ ካልኦት ህዝብታት ክረኽቡ ኣይክእሉን እዮም ምክንያቱ ሰብ ኣይነበረን ቅድሚኦም ኣብ ኦሪት ዘፍጥረት ምስ ሓብትኻ ምምርዓው ወይ ምስ ዘመድካ ምምርዓው ቅቡል ኮይኑ ኸይድ ከሎ ኣብ ኦሪት ዘዳግም ግን እግዚአብሔር ነቲ ኸውን ዘለዎ ደረጃ ሰሪዑ ካብ ሻውዓይ ወለዶ ንታሕቲ ብክልትዩ ብንዳዴኻን ብንዳቦኻን ብንዳ ሰብኣይካን ብንዳ ሰበይትኻን ብዘርኢ ብዘራኽብ ካብ ሸውዓተ ወለዶ ንታሕቲ ሓውኻ ወይ ሓብትኻ ዓፅመ ስጋኻ ኢሉ እግዚአብሔር ብንጹር ኣቐሚጥዎ ኣሎ ማለት ስለዚ ካብዚ ተበጊሱ እዩ ነቲ ሕጊ ሰሪዖሞ ዘለዉ ማለት ስለዚህ ኣብዚ ሲ ሕጂ ናይ እግዚአብሔር ቃል ኢና በሓፂሩ ሲ እቱ ሕጂ ብጀነቲክስ ናይ ሳይንቲፊክ ደረጃ እንተርሕኸና ፀገም ከም ዘለዎ ሕጂ ንኣብነት ሕማም ዘለዎ ቤተሰብ እንተኮይኑ ብቐሊሉ ትራንስሚት ከም ዝኸውን ብዙሕ መግለፂ ኣለዎ እንድዩ ግን ሕጂ እቱ ቃል ናይ ኣምላኽ ምሕላውን ዘይምሕላውን እዩ ዘሎ ነገር ማለት እዩ ቀደም ብዙሕ ሓዝ ስለዝነበረ ባዝሕ ኢሉ ከምኡ ገይርዎ ኣሎ ዳሕራይ ግን ከምቲ ሁኔታቱ ከኣኒ ንሱ ውሳኔ ስለዝወሰነ ንሕና ቃሉ እግዚአብሔር ምስ ቀረባ ዘመድኮ ኣይትመርዖ ኢሉ ኣብ ሕጊ ኣቐሚጥዎ ማለት ስለዚ ተሕጊና ንሕና ካብ ሸውዓተ ንታሕቲ ሓውኻ ወይ ሓብትኻ ስለዝኾነት ምስ ሓውኻ ምስ ሓብትኻ ከዓ ከምኡ ክትፍፅም ስለዘይፍቀደ እግዚአብሔር ብንጹር ኣቐሚጥዎ ኣሎ ማለት ጽቡቅ በቃ ተቃረኢና ማለት ሕጂ ናይ ቅድሚ ሕጂ እውን ደሓን ነይሩ ሕጂ እውን ቃሉ ክንሕሉ ከም ዘለና እዩ ማለት እዩ ዓብይ ነጥቢ ማለት እዩ ሓቀይ ብርግጽ ኣቦታት ከኣለዎም ተወሰኸ ሓሳባት ጽቡቅ ኮሜዲሳት ተዋላት ተመሓላላፊ ሕማም ብለቶሲ ጽቡቅ ኮሜዲሳት ኣዳም ተመጽኸውን ኣዳም ኮ ኣካል የተመሪዑ እግዚአብሔር ይመስገን ኣቦታት ኣብ ትርጓሜ መጽሓፍቲ እንታይ እዮም ዝብሉ ኣቦና ኣዳም እውን እቲ ምስጢር ናይ ዝምድናን ርሑቕ መውስቦን እግዚአብሔር ብጸጋ ወይ ብትንቢት ስለ ዝተገልጸሉ ምስ ኣቤል ዝተወልደት ንቃኤል ምስ ቃኤል ዝተወልደት ንኣቤል እዩ ኣማራዒዎም እዮም ኢሎም ዝገልጽዎ ማለት ምክንያቱ ካብቶም ብሓደ መዓልቲ ጥንሲ ብሓደ መዓልቲ ልደት ዘጋጠሞም ሲ ካውናኡ እቶም መናቱ ዘይኮኑ ይረሓሓቑ ኢሎም ነዚ ምስጢር ሓብቲ ቃኤል ንኣቤል ሓብቲ ቃኤል ንሓብቲ ኣቤል ከዓ ንቃኤል ክመርዑ ከሎስ ካብ እግዚአብሔር ብዝረኸቦ መምርሒ ከም ፍቓድ እግዚአብሔር ገይርዎ ኢሎም እዮም ዝትርጉምዎ حراي هيوت حبتنا يتكلعيل كلها أنا استندحر وديكم كينكم تاني عن تويخ قبل الدليل مسأت خيدي مزحج تبلو زلكم قلتل ولا سكت هو قلتل أوكي أنا هذا لا تنستيل دام أبزا ناي 10 سنة وشو عدت سنة سرعة مستر تخليل إنديا كله بتعمل زقرني وزحج تمهرونات سامحكم بتعمي كمزي زبلنا زلو غيرو تمرعت خايدو نيرت تخونس فتح زبلو ساي محلون مالتي بزا عينت زي بدعم تصبو حجي ابتي اناتي زلاتني I don't know كم ريتك كنا يكونتن I don't know كقربا نس اتسب عاي زبلو ابتقال كيدان تاسبيت تبلو ابتقال كيدان اب حماما اب جنقا كلتي امسح حد عينت غيري زمطي زلو كتاخ انتي تبحال كتعالو خمزلو خداغاغفو خمزلو زي بتعم السان دخونت جن ابتي ادحراين تايبل قال كيدانسي كتغبرو خلخايتي تحتاتنت زيبلو طراي هو حجبت انت عشان تي سلازي تفتحو ويك قال كيدا امين سلخاتيم سلازلك بايدكا سي كستاي كودن ندحر حجيب إذا عزمت أخوان تاع قربتي كتبره لنا أبزل لنا يا زبن كل جزء خم تقولنا أنا عناس انتاي
ኣብዚ ሕጂ ንመሃሮ ዘለና እዚኣ ሕጂሲ ኣብ ዘለና ዘበን መዓት ኣለኹም ኣብ ሓደ ገዛ ነው ክስታይ ግን ከም ቃል ኪዳን ግን ኣይኮኑን ሕጂስ እንታይ ዓይነት ትምህርቲ ቁርብተይ ነዚ ንዓና ነተባብ ከምኡ ዘለዉ ቁርብተይ ትምህርቲ ክኾነናሲ ንሽተይ ከተብርህዋ እዚኣ ምንደለኹ መስለኒ እቲ ንሓው ዘይፍቅርስን እግዚኣብሔር ኣይፈልጦን ኢሉ እንዴ ተጻሒፉ ዘሎ እንኳን ዶ ንሰበ ቃል ኪዳልና በቃል ኪዳን ሓዳር መስሪትና ውሉድ ዝወለድና ሓደ ኣካል ዝኾንናሲ ንጸላእትኹም ኣፍቅሩ ንዝቐትልኹም ኣፍቅሩ ኢሉ ኣብነት ኮይንና እዩ ሕጂ ብሓደ ገዛ እናሃለኻ ብተቃያይምካ ወይ ከዓ ንፎርማሊቲ ብሓደ ምንደገ ንዝርኢ ኣብ ውሽጢኻ ግን ከም ሰብኣይን ሰበይትን ዘይትነብር ዘይትላዘብ ዘይትረዳእ ዘይትፃወር መሰል ዘይትተሓላሎ እንተደኣ ኮንካ ካብዚ ዝዓቢ ኢኮኖሚ የለን ማለት ስለዚ እዚ ምናልባት ብመገዲ ኣብ ንስሓነት ቤተክርስትያን ክትፈትሖ ዘለዋ ሰብኣይን ሰበይትን ካብ ዓብዒቦሞ ስቕ ዝብሉ ነቲ ሽግር ነቲ ኣብ ንስሓ ተኣሽሙ ከቕርብዎሞ እዚ ክልተ ወፃዓይ ሓደ እንድሕር ፍቕሪ ዘይብልካ ኩሉ ግዜ ብስቃይ ኢኻ ትነብር ዋላ ጥዕናኻ እውን ብቐንዱ ከዓኒ ከምኡ ኢልና ኸይድና ፅባሕ ንክህብ ቅድሚ ኣምላኽ ዝመፅእ ፍርዲ ከዓ ቀሊል ኣይኮነን እሞ እዚ ኩላህና ብግሉፅነት ክንዘራረበሉ ዘለና ኣርእስቲ ዓብዪ ኣርእስቲ ናይ ብዙሕ ሰባት ሽግር ክንዲዚ ዓመታት ብሓንሳብ ኢና ንነብር ከም ሰብኣይ ሰበይትን ግን ኣይንፋለጥን ኢና ብዙሕ ነገር እዩ ዝመፅእ ማለት እሞ ሓደ ኾንካ ክልተ ይክወኒ ይብሉ ቦታትና በቃሉ ሓደ ክንከውን እግዚኣብሔር ይደግፈና ዘግዜና ይኣክል ኣሎ ቦታትና ቃለ ምዕዳን ሂቦም ብጸሎት ክዓጽውልና እዮም ዘለና ሕቶ ርእቶ ተወሳኺ ሓሳባት ከዓ ንሕና እንተለና እግዚኣብሔር ተፈቐዶ ኣብ ዝመፅእ ግዜና ከም ፍቓድ እግዚኣብሔር ክንሪኦ ናይ እግዚኣብሔር ቅዱስ ፍቓድ ይኹነልና ኣሚን ጸልዋ ተስፋና راي أبنا بمرجتا قال هو تسمع لنا خمون أبنا أبو إستسفم كلهم مسانا زمسهم أبوتاتن أديتاتن أحواتن حاتن دما سلتي بحتى يكون رئيته كلنا خنسا تفلو زمسنا دما نخلنا بمنفس عبيو أب أمنتنا زصنع أب قال كيداننا دما بمكببار زنبر يقبرلنا كل جزء قال أملاخ قول لنا نملأ قال أملاخ دما دخامنا إن حيلة زسالينا نسيمو كم تي إن مهارز لنا كم قالوا خنبر زيابير نخلنا يردعنا كلنا نصلات حنساب حفنبل بصلات مذهبنا كنعصو سما أب وولد ومنفس قدوس أحد أملاك آمين قدس إجابير أملاخنا إذا مش زيان إذا ما عالت زيان ذهب كنا أبيتكا قالينا قال ما ببيتنا خوينا قدس قالكا كنمهار سخاز حق كاين سرع خاين حق الكيدان كانت صنع كنمهار دما نزي عدل زي سلا زخفت كالنا كبرن مسغانا نعقا يكون كمتي كنمهارو زمسنا كمتي نسخا سرع خالنا كمتي ازاز كاغرنا خنبر دما اسخا حق زنا أبقود لنا ملآت أبدخامنا حيلي أمرحاقنا قربات أودقاتنا دما اسخا تنسا يخننا قدس إجابير أملاخنا إسخاء أفغري أبحد النت أب سلامي خات تخبر مو نعنا دما فقرخا سلامكا تبنى حد النت أزنعنا خنحزو دما منفس قدس كاليكا ردعنا
ዝኾነ ነገር ድማ ብመንፈሳዊ ዓይኒ ብቓልካ ክንሪኦ ድማ እስኻ ሓግዘና ክንጅምር ብቓልካ ክንውድእ ብቓልካ እቲ ካብ መጀመሪታ ክሳዕ መወዳእታ ዘሎ ጉዕዞ ማእኸል እውን ኩሉ ብቓልካ ክኾነልና እስኻ ሓግዘና ሰላማዊት መዓልቲ ውዒልካ እናእኻ ነመስግነካ ሰላማዊት ለይቲ ድማ ሓድረና ናይ ፅባሕ ሰባት ግበረና ብናይ ኣዴና ቅድስት ድንግል ማርያም ኣማላድነት ብናይ መላእኽቲ ተራዳእነት ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና ከምቲ ሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ስምካ ይቀደስ መንግስትኻ ትምፃእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ለማሃበና ንሕና ንዝበደልና በደሎም ከም ዝሓደግናሎም በደልናን ኣመሳና እንደገልና ካብ ክፋ ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣምየን ኦዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ደንገል ኢኺ ብስጋኸ እውን ደንገል ኢኺ ኣዳይ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ እስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኽዩ ወመልእተ ፀጋ እግዚኣብሔር ምሳኺ እዩ ኦፍስቲ ደስ ይበልኪ ሓጢኣትና ክሰርየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣምየን ይፍታህ ወይ ስረይ ጅና ኣምላክ ንመድሃኒና ኢየሱስ ክርስቶስ ካሊከ ከና ሰረይ ኃጢአት ደምሳሲ አበሳ ሁሉ ለብሩ ከሳቴ ብርሃን አንቱ አብየ ቀናት ወይ ዲያቆናት ጡራን ሳይዱ ገጻናት በበስምክሙ ኩን ፍታኑን ጻህነ ይረሰነ ስክሉራን ሰማያት ዚኦ መሐረነ ክርስቶስ መልዓ 12 ዚኦ መሐረነ ክርስቶስ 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 ጸጎን አብየ ቀሲስ በጸሎትከ ቅድስ زحلف يمحاركم مزمصخا يحلكم بافن منفس قدوس كما سر حتيات يفتحكم من تجزتنا مريم محرنا كرسوس نبل 10 وكلته من تجزتنا مريم محرنا كرسوس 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 ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ምሳይን ምስ ኩልኩም ይኹን ስለ ኩሉ እግዚአብሔር ምስጋና ይብጽሐዮ ብሩኽ ምሸት ግበረልና ዓርቢ ባይብል ስታዲ ትምህርቲ መጽሐፍ ቅዱስ የብልናን ማለት እዩ ካብ ሓሙስ ጀሚርና ክሳዕ ቀዳም እቲ መበል 23 ዓመታዊ ጉባኤ ኮንፈረንስ ስለ ዝኾነ ካብ ሓሙስ ፍርቂ መዓልቲ ክሳብ ሰዓት 8 ዓርቡን ከምኡ ቀዳሙን ከምኡ እሞ ኣብዘ ዘለናዮ ኮይና ክንሳተፍ ድማ ሓደራ ጽባሕ ግና እቲ ናይ ረቡዕ ምህልላ ኣብ ሰዓቱ ኣለና እሞ ናይ ጽባሕ ሰባት ትግበረና ብሩኽ ምሸት ቃለ ህይወት የስማዓልና ቃለ ህይወት የስማዓልና ሰላም ሕደሩ ድሓን ሕደሩ آمين قال هو تسمع لنا والله سلام ليت يقبل لنا آمين قال هو تسمع لنا بوتاتنا تبو تمهيرنا آمين نعلم تعب قال هو تسمع لنا آمين آمين قال هو تسمع لنا والله